تمسكن هاليلويا اسكا حواتي بقى زمصانا يو حيزنا يو زمصانا ناملاك كنهبو حيزنا يو زمصانا ابقدميو اندافسسنا ابقدميو انداقربنا انتي حيزنا مصينا نببونا هاليلويا انتي كنبو مصينا لنا هاليلويا نتزغبو املاك نتكبر زغبو نتي املخو زغبو نتي سجدت زغبو املاخنا ابونا مدحانينا هاليلويا اسكي زغبا كبري كنبوينا هاليلويا تمسكن እግዚአብሔር تمسكن እግዚአብሔር እግዚአብሔር ይመስገን አንተ ቃልሞ ከነበበ በተቃልቲ ከነመስገንና ኣብ ጸግዒ ትልዑል ዝሓድር ኣብ ጸላል እቲ ኩሉ ዝኽእል ይነብር ንእግዚአብሔር ጸግዒን ዕርደይን ዝውከሉ ኣምላኸይን እዩ እብሎ ኣለኹ ካብ መጻወድያ ሓዳናይ ካብ ዘጥፍእ ፌራ ከናግፈካ ኢሞ ብግል ግሊኡ ከጎልበበካ ኣብ ትሕቲ ክናፉ ከዓ መጸገኢ ክትረክብ ኢኻ ሓቁ ዋልታን ጸግዕን እዩ ካብ ስምባድ ለይቲ ካብቲ ብመዓልቲ ዝውርወር ፍላጻ ካብቲ ብጸልማት ዝኸይድ ፌራ ብቐትሪ ዘባድም ሕማም ኣይክትፈርሐን ኢኻ ኣብ ጥቓ ሽሕ ኣብ የማንካውን እልፊ ክወድቁ እዮም ኣባኻ ግና ኣይክበጽሕን እዩ ብዒንትኻ ጥራይ ክትጥምቶ ረሲኣን ዝረኽብዎ መስጣውን ክትርኢ ኢኻ ጎይታይ ንስኻ መዕቆብየ ኢኻ ኢልካ ኢኻ እሞ ንልዑልሲ መጸጊዕ ኢኻ ስለ ዝገበርካዮ እከይ ዘበለ ኣይክረኽበካን ስቃይ እውን ኣብ ድንኳንካ ኣይትቐርብን እዩ ኣብ ኩሉ መንገድኻ ክሕልውኻ ንመላእክቱ ክእዝዘልካ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ እዳዎም ክጾሩኻ እዮም ኣብ ልዕሊ ኣንበሳን ተመነን ክትከይድ ሽደን ኣንበሳን ገበልን ክትረግጽ ኢኻ ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈለጦ ከልዕሎ እየ ክጽውዓኒ ኣነ እውን ክመልሰሉ ብጸበባ ምስኡ ክኸውን ከናግፎን ከኽብሮን እየ ነዊሕ ዕድመ ከጽግቦ ምድሓነይ እውን ከርእዮ እየ ሃሌሉያ እዘን ኩለን ቃላት ኣበይ ተጠቕሊለን ኣለዋ ኣብ ጸግዒ ትልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር ኣብቲ ኩሉ ዝብል ቃል ተጠቕሊሉሎ ሃሌሉያ ኣብ ጸግዒ ትልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር ኣብ ጽላል እቲ ኩሉ ዝኽእል ንነብር ስለ ዘለና ስምካ ብሩኽ ይኹን ሃሌሉያ ካብ ኩሉ ክፉእ እንዳሓለኻ ካብ ኩሉ ክፉእ እንዳሸፈንካ ካብ ኩሉ ክፉእ እንዳኸለልካ ሃሌሉያ ኣቦ ኣሕዋተይ እንዳተረዳእና እስኪ ነመስግኖ ምድሓና ከይኣክል ካብቲ ሞት ምምንጣልና ከይኣክል ካብ ሞት ናብ ህይወት ምስጋርና ከይኣክል ካብ ክፉእ እንዳሓለወ ካብ ክፉእ መጻወድያ እንዳሸፈነ ካብ ረግረግ እንዳውፅአ ካብቲ ዝኣተናዮ ካብቲ ክንወፁ ዘይንኽእል ረግረግ እንዳውፅአ ሃሌሉያ ብህይወት ክንነብር ዝረድኣና ኣምላኽ ኣብ ቤቱ ድማ ደው ክንብል ዝረድኣና ኣምላኽ ኣብ ቤቱ ድማ ክንትከል ዝረድኣና ኣምላኽ እስቲል እንዳመስገናዮ ኣብ ቤቱ ክንነብር ዝረድኣና ኣምላኽ ስሙ ብሩኽ ይኹን ነመስግኖ ሃሌሉያ ክትምስገን ዝግባኣካ ዓብይ ኣምላኽ ኢኻ ሞ ተመስገን እግዚኣብሔር ስለ ሓለዋኻ ተመስገን ስለ ምሕረትካ ተመስገን ስለ ደገፍካ ተመስገን ኣቦ ተመስገን ነመስግነካ ኣለውና ስምካ ይባረኽ ኢየሱስ ረዲእኻና ኢኻ ተመስገን ሸፊንካና ኢኻ ተመስገን ከሊልካና ኢኻ ተመስገን እግዚኣብሔር ተመስገን እግዚአብሔር ተመስገን አቡ ስምካ ይባረክ ኢየሱስ ብሳኻ መንባር ጥዑም እዩ ተመስገን ኢየሱስ ወሕስዩ መንባር ምሳኻ ሰጊአ ይፈልጥን ምሳይ ከሉኻ ንሓለዋኻ ትሒሱ ዝረኸበኒ የለ ወልታይ ጽኑዒኻ ፍጹም ዘይትነቓነ ውሕስዩ ምንባር ምሳኻ ሰጊአ ይፈልጥን ምሳይ ከሉኻ ንሓለዋኻ ትሒሱ ዝረኸበኒ የለ ወልታይ ጽኑዒኻ ፍጹም ዘይትነቓነ እስኪ
وحس كم زخانة تردد ترى يمسكن هاليلويا مس أملاخ منبر وحس زخانة له مس ومتقع وحس زخانة له ترى يمسكن هاليلويا وحس يو منبر مسخا سيدي فلت مساي كلها نحل وقت حيسو زرقبني يلا نوعي خا فتم زيت نغانا وحسيو منبر مسخا سيدي فلت مساين كلها نحل وقت حيسو زرقبني يلا وانتيت نوعي خا فتم زيت نغانا وانتيت نوعي خا فتم زيت نغانا تقعيت نوعي خا فتم زيت نغانا ارديت نوعي خا فتم زيت نغانا كوحيت نوعي خا فتم زيت نغانا والتيت نوعي خا فتم زيت نغانا كوحيت نوعي خا فتم زيت نغانا أحواتي طلعي سلا زيد لينا يكونن كوحنا صنع سلا زغان سلا زغانا بهيوت علنا هاليلويا كوحنا صنع سلا زغانا والتانا صنع سلا زغانا اردنا صنع سلا زغانا كن بهيوت علنا هاليلويا إذا أنت انداتردعنا نمسجنه هاليلويا كاب كله كفو عند حلوه كاب كله كفو عند شفنه كاب كله كفو عند خلله هاليلويا بيننا نرخبه بيني أتودق بيني أتركب كاب زبل كفو طلعي عند حلوه أبيتو زتنا عنا إغزيابير أبيتو زنبرنا إغزيابير أبيتو زحلونا إغزيابير سمو بروخ يخون هاليلويا تمسكنا أبونا مسكنا كالونا سمك يبارك أمين أبا تمسك سكي إغزيابير مسكن حنس صلوت دما حنصلينا قالوا لي إخو فوسهم كاب كله قدا قدوم دما أنا قفهم يبلنا إغزيابير قال اسكي لومي إغزيابير ننفس وكفنا كاكاب زلنا يو قدا قدي كوتانا حنصلينا هاليلويا اسكي نحنا عملاقنا نفلتو كاب زلنا يو كله قدا قدي نيكزيابير قال انتي حيل اللو مسلكم دو ناي مبال حيل اللو نيكزيابير قال ناي مبرتع حيل اللو نزدخمه يبرتع نستحلل يبرتع تسفى نزقورت تسفى يحدث هاليلويا اسكي اذا قال زلومي خمطلنا زبرتع قال زحدث قال هاليلويا እንደገና زحدث እንደገና ዘዘምር ቃል እንደገና ዘጉይ ቃል እንደገና ዘخيድ ቃል አባ በኢየሱስ ክርስቶስ ያውሽ ሎሚ ነዝ ጉባኤ እዚ እግዚአብሔር አቦ ተካብ ዘለጎ ጎዳ ጉድ ዘውጽና እግዚአብሔር ቃል ዘበርትዕና እግዚአብሔር ቃል ዝልውጥና እግዚአብሔር ቃል አቦ ዘሐድስና እግዚአብሔር ቃል እንደገና ዘዘምርና እግዚአብሔር ቃል እንደገና ኢና እግዚአብሔር ቃል በኢየሱስ ክርስቶስ ያውሽ أحواتي زرخبة زدلي يركبي ندلي سكبك ندلي هاليلويا عبد خامنا زبرت عناك عبد تسفاز قرطنا له تسفاز خنا الناك بيننا عبد خنا يو أجوخي زبلكان هاليلويا أجوخي كتسقومي يخزبلكان أجوخي كتكادي يخزبلكان عبد زحاب خنا يتسفاق على كتبت صحيحي زبل زاد صنان عنا يزيابير قال هاليلويا أبو لومي كم قلينا بانا يمصا أبو كم سب حضرنا بانا يمصا أبو كم بيت كريستيان بانا يمصا قالك أبو كم مدرون بانا يمصا بيسوع كريستوس ياوش زنا قفنا إغزيابير قال كاب كله نجرنا زنا قفنا إغزيابير قال كاب تزحزنا كاب تخيلنا زوجنا إغزيابير قال أبو إن دادلنا كنسقملو كاب زي كألنا يوزوجنا إغزيابير قال بيسوع كريستوس ياوش أبا ندلي كالونا بشم يسوع كريستوس رنيا
ልብን ያሳርፋል የምትመክረው ምክር ተስፋን ያሳድራል ሆነ አይቼሃለው ልቤ አንተን ወዶ እረኛ ማረፊያዬ ቃልህን ስትናገር ልብን ያሳርፋል የምትመክረው ምክር ተስፋን ያሳድራል ሆነ አይቼሃለው ልቤ አንተን ወዶሃል አባ በኢየሱስ ክርስቶስ ያውሽ ሎሚ ዘናግፍ ቃልካ ይምጻና ባና በኢየሱስ ክርስቶስ ያውሽ ዘዕርፍ ቃልካ ይምጻና ባና ተስፋና ዘሐድስ ናይ እግዚአብሔር ቃል ዘሰጉም ናይ እግዚአብሔር ቃል ቃልህን እወደዋለሁ ድምፅህን እወደዋለሁ ቃልህን እወደዋለሁ ድምፅህን እወደዋለሁ ብዙ ምርኮ እንዳገኘ ሰው በቃልህ ልቤ ደስ አለው የደስታዬ ምንጭ አንተ ነህ መተኪያና እኩያ የለህ የደስታዬ ምንጭ አንተ ነህ ደስታዬ ምንጭ አንተ ነህ መተኪያና እኩያ የለህ የደስታችን ምንጭ ኢየሱስ ነው ሃሌሉያ የደስታችን ምንጭ የእግዚአብሔር ቃል ነው የደስታችን ምንጭ ሃሌሉያ ሕያው የሆነው የእግዚአብሔር ቃል ነው ዛሬም ወደኛ ይምጣ በኢየሱስ ክርስቶስ ያውሽም የሚያጸና የእግዚአብሔር ቃል የሚያበረታ የእግዚአብሔር ቃል እንደሌላ ሰው የሚለውጥ የእግዚአብሔር ቃል ሃሌሉያ የደከመውን የሚያበረታ ተስፋ የቆረጠውን ተስፋ የሚያድስ እንደገና የሚያስሮጥ የእግዚአብሔር ቃል አባ እናመሰግናለን እግዚአብሔር ሆይ እንደ ቃልህ ስለምትገኝ እናመሰግናለን አቦ እሙን ስለዝኾንካ ነመስግነካለውና ከም ቃልካ ስለትርከበልና ከምቲ ዝበልካዮ አቦ ንኸንቱ ድለዩኒ አይበልኩን ዝበልካ አምላክ ነቶም ዝደልዩኻ ስለትርከበሎም አቦ ነመስግነካለውና ነቶም ዝደልዩኻ ስለትርከበሎም ነመስግነካለውና በኢየሱስ ክርስቶስ ያውሽም አቦ ጊዜና ሁሉ እስኻ ተረከቦ ጊዜና ሁሉ እስኻ ኸበረሉ አባ በሽም ኢየሱስ ክርስቶስ ቁጣር ዘበለ በስም ኢየሱስ ክርስቶስ አባ በቃልካ ከፍታህ ንጸልሎና በኢየሱስ ክርስቶስ ያውሽም ማንም እንደመጣበት ስለማይመለስ አቦ እናመሰግናለን እግዚአብሔር ሆይ ከቃልህ የተነሳ መፈታትና መፈወስ ስለሚሆን አቦ እናመሰግናለን በነገር ሁሉ ጻድቅ ነህና ተመስገን ኢየሱስ ክርስቶስ ያውሽም ሃሌሉያ ኢየሱስ ክርስቶስ ጎይታ ሃሌሉያ ለውና እግዚአብሔር እስከናጸማና ሃሌሉያ መንፈስ
መንፈስ እግዚአብሔር ሃሌሉያ ማእኸልና በምልአት ክሰርሕ ናይ እግዚአብሔር መንፈስ ሃሌሉያ ንጉባኤና ክቆጻጸሮ ሃሌሉያ ሃሌሉያ ሓንተ ሰብ እኳ ከይተተንከፈ ከይወፅእ ካብ እግዚአብሔር ከይተቐበለ ከይወፅእ ሃሌሉያ ሃሌሉያ ህልውናኻ በልዎ ሃሌሉያ ሃሌሉያ እግዚአብሔር ሃሌሉያ ሃሌሉያ ኢየሱስ بزي منفسك المخالي فلتي بزي كبرك المخالي فلتي بزي منفسك المخالي فلتي بزي كبرك زتأبقني وقابناتي وترزديك علون ندوزم زقدمو تقرباي برتأهايلي حقازي منفس قدوس يخام علون ندوزم زقدمو تقرباي برتأهايلي حقازي منفس قدوس يخام علون ندوز بلو زقدمو تقرباي برتأهايلي حقازي منفس قدوس يخام هاللويا منفس قدوس هاللويا سكهلونا እግዚአብሔርና ጸማዕና ሃሌሉያ በዘይ ህልውና እግዚአብሔር ሓንቲ ነገር ክንገብር ኣይንኽእልና ኣዋት መንፈሱ ጥራይ ኣብዚ ጉባኤ እዚ ምላእዮ ሃሌሉያ መንፈሱ ጥራይ ኣብዚ ጉባኤ እዚ ሃሌሉያ አሎካ ዕረፍቲ ስለዚህ ያ ነፍሰይ ንዓኻ ትደሊ ኣሎባኻ ሰላም ብዙሕ ብዙሕ ሰላም ኣእምሮ ዘሓልፍ ዘረስ መከራ ኣሎካ ዕረፍቲ ኣሎካ ዕረፍቲ ስለዚህ ያ ነፍሰይ ንዓኻ ትደሊ ኣሎባኻ ሰላም ብዙሕ ብዙሕ ሰላም ኣእምሮ ዘሓልፍ ዘረስ መከራ ኣሎካ ዕረፍቲ ኣሎካ ዕረፍቲ ስለዚህ ያ ነፍሰይ ንዓኻ ትደሊ ኣሎባኻ ሰላም ብዙሕ ብዙሕ ሰላም ኣእምሮ ዘሓልፍ ዘረስ መከራ ኣሎካ ዕረፍቲ ኣሎካ ዕረፍቲ ስለዚህ ያ ነፍሰይ ንዓኻ ትደሊ ኣሎባኻ ሰላም ብዙሕ ብዙሕ ሰላም ኣእምሮ ዘሓልፍ ዘረስ መከራ ከመይ ኢሉ ነብር
ሰብ ዘይባኻ ከመይሉ ክዶ ኣብዛ ምድሪ እዚያ ከመይሉ ነብር ሰብ ዘይባኻ ከመይሉ ክዶ ኣብዛ ምድሪ እዚያ ኣነ ሳይክልን ንኻልት እኳ ናይ ሕይወተይ ሃብ ስምዓለይ ንስኻ ዲኻ ኣነ ሳይክልን ዋላ ክሓስቦ ዘይህልውናኻ ምግባር ባዶ እዩ ባዶ ኣነ ሳይክልን ንኻልት እኳ ሳይክልን ዋላ ክሓስቦ ከመይሉ ነብር ሰብ ዘይባኻ ከመይሉ ክዶ ኣብዛ ምድሪ እዚያ ከመይሉ ነብር ሰብ ዘይባኻ ከመይሉ ክዶ ኣብዛ ምድሪ እዚያ ኣነ ሳይክልን ንኻልት እኳ ናይ ሕይወተይ ሃጓፍ ዝመልኣለይ ንስኻ ዲኻ ኣነ ሳይክልን ዋላ ክሓስቦ ዘይህልውናኻ ምንባር ባዶ እዩ ባዶ ኣነ ሳይክልን ንኻልት እኳ ናይ ሕይወተይ ሃጓፍ ዝመልኣለይ ንስኻ ዲኻ ኣነ ሳይክልን ዋላ ክሓስቦ ዘይህልውናኻ ምንባር ባዶ እዩ ባዶ Hallelujah. Jesus. Hallelujah. Berdiha. Kada kan saya bezai menfaskan ጊዜ ጽማተይ ኢየሱስ አይኻ ትፈልጦ ዲኻ ትልልተይ ትፈልጦ ዲኻ ትጽምዓተይ ካልእ ከምዘይዓልም ብዘይ ክብርኻ ጊዜ ጽማተይ ኢየሱስ ዲኻ ትፈልጦ ዲኻ ንልበይ ትፈልጦ ዲኻ ንውሽጠይ ካልእ ከምዘይዓግብ ብዘይ መንፈስካ ኩል ግዜ ጽማተይ ኢየሱስ ኢኻ ትፈልጦ ዲኻ ትፈልጦ ዲኻ ንጽምዓተይ ካልእ ከምዘይዓርብ ብዘይ ክብርኻ ኩል ግዜ ጽማተይ ኢየሱስ ኢኻ ከመይሉ ነብር ሰብ ዘይባኻ ከመይሉ ክዶ ኣብዛ ምድሪ እዚያ ከመይሉ ነብር ሰብ ዘይባኻ ከመይሉ ክዶ ኣብዛ ምድሪ እዚያ ኣነ ሳይክልን ንኻልእ እኳ ናይ ሕይወተይ ሃጓፍ ዝመልኣለይ ንስኻ ዲኻ ኣነ ሳይክልን ዋላ ክሓስቦ ዘይህልውናኻ ምዃን ባዶ እዩ ባዶ ኣነ ሳይክልን ንኻልእ እኳ ናይ ሕይወተይ ሃጓፍ ዝመልኣለይ ንስኻ ዲኻ ኣነ ሳይክልን ዋላ ክሓስቦ ዘይህልውናኻ ምዃን ባዶ እዩ ባዶ ሃሌሉያ እስከ ንስኻ ጥራይ ጽምዓተይ ይኩን በልዎ ሃሌሉያ ድሌተይ ንስኻ ጥራይ ይኩን ኢየሱስ ሃሌሉያ በዚ ንጎሲ እግዚአብሔር ሃሌሉያ ድሌት ልብና ዘጽግብ ንሱ ጥራይ እዩ ሃሌሉያ ሃሌሉያ ኢየሱስ
كل كنتو ناي كنتو دجر نفاس مخاد مقيايو عين بمرآي عي تتقب اذنب مسمع عي تملي عبتتتعاي حدش نقرنا عين بمرآي عي تملي مسمع عي تملي عبتتتعاي حدش نقرنا كله كتو ناي كتو دجر نفاس مخاد مقيايو عين بمرآي عي تتقب اذنب مسمع عي تملي عبتتتعاي حدش نقرنا عين بمرآي عي تتقب اذنب مسمع عي تملي عبتتتعاي حدش نقرنا تفلطو ديخان دفاي تفلطو ديخان وشتاي كالخم زي عقب زي منفسكا كل جزي سمعت يسوس يخام تفلطو ديخان دلتاي تفلطو ديخان سمعتي كان خمسي عقب زي منفسكا كل جزي سمعتي يسوس تفلطو ديخان لبي تفلطو ديخان لبي كان خمسي عقب زي منفسكا كل جزي سمعتي يسوس تفلطو ديخان لتي تفلطو ديخان سمعتي كان خمسة يعرف زي كبرخا كل جزي سمعتي يسوع يا يسوس هاليلويا كم زفلتك كم نسنتي نتقان دخان عيت ماتي على زدلي نعخال بي حررتو بمنفس كان زد عالم مهرب تايها على زدلي نعخال بي حررتو بمنفس كان زد عالم مهرب تايها كاب زفلتك كاب نسنتي نسخان دخان عيت معاتي على زدلي نعخال بي حررتو بمنفس كان زد عالم مرجعيها على زدلي نعخال بي حررتو بمنفس كان زد عالم مرجعيها كاب زفلتك كاب نسنتي نسخان دخان عيت معاتي على زدلي نعخال بي حررتو بمنفس كان زد عالم مرجعيها على زدلي نعخال بي حررتو بمنفس كان زد عالم مرجعيها تفلطو ديخان بي تفلطو ديخان وشتي كان كم تعرف زي منفسكا كل جزي سمعتي يسوس تفلطو ديخان دليتي تفلطو ديخان سمعتي كان كم تعرف زي كبرخا كل جزي سمعتي نسخايها هاليلويا يسوس
ጽማዓትና ንስኻ ጥራይኻ ኢየሱስ ኢራብና ብዓይኒ ማያት ከም ትናፍቕ ነፍስና ድማ ንዓኻ ትናፍቕ ኢየሱስ ሃሌሉያ ብዘይ በዓኻ ኣይነበር ኢየሱስ ብዘይ ህልውናኻ ኣይነበር ኢየሱስ ብዘይ መንፈስካ ኣይነበር ኢየሱስ ሃሌሉያ ኦ ኢየሱስ ኦ كما ينبر سب زيباقا كما ينخلو أبزام الرزيا كما ينبر سب زيباقا كما ينخلو أبزام الرزيا أنا سايكلن نخالتكو هيوتي هاقواب زمالالي نسخانيها أنا سايكلن ولا قعصو زيهدونا خام مخوان بادو يبادو أنا سايكلن نخالد قوام نايوتي هاقواب زمالالي نسخانيها أنا سايكلن ولا قعصو زيهدونا خام مخوان بادو يبادو كما ينبر سب زيباقا كما ينخنو أبزام الرزيا كما ينبر سب زيباقا كما ينخنو أبزام الرزيا أنا سايكلن نخالتكو نهيوتي هاقواب تملالي نسخاني أنا سايكلن ولا خاصو زي اللونا خام قوان بادو يبادو أنا سايكلن نخالتكو نايوتي هاقواب تملالي نسخانيها أنا سايكلن ولا خاصو زي اللونا خام قوان بادو يبادو هلونا خطرة يزلي نبلو هاليلويا هلونا خطرة يا مدري هلونا خطرة يا بيتي هلونا خطرة يا بكل مجدي هلونا خطرة يا بدقنا اكزياب يبارك هاليلويا هلونا خطرة يا بزمننا يسوس بزي باخا عين نبر يسوس عين نبر بزي باخا يسوس هاليلويا سمعتنا نس خطرة يكون هاليلويا يسوس هاليلويا كاب زفلتكا كاب نسناتي نسخاني خانا عيد سمعتي أنا تدلي نعخال بي حربتو لمنفس كان زد عالم مرتايخا أنا تدلي نعخال بي حربتو لمنفس كان زد عالم مرتايخا كاب زفلتكا كاب نسناتي نسخاني خانا عين سمعاتي أنا سدلي نعخال بي عرفتو المنفس كان سد عالم مرتايخا أنا سدلي نعخال بي عرفتو المنفس كان سد عالم مرتايخا كاب زفلتكا كاب نسناتي نسخاني خانا عين سمعاتي أنا سدني نعخال بي عرفتو لمنفس كان سد عالم مرتايخا أنا سدني نعخال بي عرفتو لمنفس كان سد عالم مرتايخا أنا سدني نعخال بي عرفتو لمنفس كان سد عالم مرتايخا
تفلطون دي خان لبي تفلطون دي خان وشتي كان خمسة عاقب زي منفسك كل جزء سمعت يسوس تفلطون دي خان دليتي تفلطون دي خان تسمعتي كان خمسة عاقب زي كبرها كل جزء سمعتي للسخاي هاليلويا يسوس سمعتي خابل وسكز بويتاس سمعتي نسخات رايخة دليت لبي نسخات رايخة يسوس بزي بآخة هاليلويا كله كنتيو يسوس كله حلافة يسوس هاليلويا منفسك هلونا خاطر يا بزمنا نسو طراي زلينا منفس قدوس دليتين السخات رايكون دليتين السخات رايكون يسوس كام سفلتكام كام نسناتي نسخان دي خانا عين سمعاتي عانت قلبي عخال بي حررتو بمنفس كان زد عالم مرتايخا عانت قلبي عخال بي حررتو بمنفس كان زد عالم مرتايخا كاب سفلتك كاب نسنتي نسخان دي خانا عين سمعتي عانت دلي نعاقا لبي حررتو لمنفس كان سل عالم مرجايخا عانت دلي نعاقا لبي حررتو لمنفس كان سل عالم مرجايخا هاليلويا እግዚአብሔር ይመስገን አሜን ሕጁና አምላክና አምላክና ሃሌሉያ ሃሌሉያ እግዚአብሔር ንሱ ዓቢዩ ሃሌሉያ ሰማይን ምድርን ዝፈጠረ ክርስቶስ ክኸይድ ከሎ ስንታይ ልዎም ነቶም ደቀ መዛሙርቱ ኣነ ክኸይድ ሕሽኩም መንፈስ ቅዱስ ክልእከልኩም ንሕና ከዓ በቃ ኣብ ውሽጢ ምሳኹም ኣብ ውሽጥና ክነበር ማለት እግዚአብሔር ዘአክል መንፈስ ቅዱስ ዘአክል አባና ክነበርሲ what a privilege ማለት ከም ቀሊል ነገር አይተራዩ አሜን he's a king of kings he's a lord of lords ሃሌሉያ ሰማይን ምድርን እኮ አይክእልዎን ክሽከሞ oh my god ሰማይን ምድርን ክሽከሞ ዘይክእል አምላክሲ ኣብ ውሽጥና ኮፍ ሃሌሉያ እዚ ሃሌሉያ ካቡይ ኮይኑልና አሜን ሃሌሉያ ንዑ ከዓ በቃ بمنفسن بحقن كنملخو إنا هاليلويا هاليلويا إسرائيلاوين أملاح نفرعون انتايلو يا ملكين زند حزبين ركك نحنا خنا ملخينا تفتئرنا أمين كنا ملخينا تفتئرنا هاليلويا هاليلويا اسكي كم لماد كيكونا ترديونا هاليلويا اسكي he is here أوشتنا له أملاح أبزلو بقى نخبره هنا آمين تزقبو كبرك نبو هنا هاليلويا هاليلويا You are almighty Jesus hallelujah You are the Lord of Lord hallelujah Lord of Lord hallelujah
worthy. Hallelujah. You are worthy, Jesus. You are worthy. Hallelujah. You are worthy. Hallelujah. Hallelujah. ገብቶን እናመልክሃለን። ገብቶን ኢየሱስ የሚገባህን ክብር እንሰጥሃለን። ሃሌሉያ። እንደ ልማድ አናመልክህም። ሃሌሉያ። ገብቶን እናመልክሃለን። አማኻሪ አይደለኻ ከምዚ ግበር ኣይትግበር ዝብለካ ኩሉ መስተንክር ጌርካ ፈጥርካዩ ማንም ከይሓገዝካ አማኻሪ አይደለኻ ከምዚ ግበር ኣይትግበር ዝብለካ ኩሉ መስተንክር ጌርካ ፈጥርካዩ ማንም ከይሓገዝካ ቅድሚ ዘላለም ዝነበርካ ዘላለም ትነብር አምላክ ዕቤትካ ካብ ኣእምሮ ይሓልፍ ምንም ይመስልካ ቅድሚ ዘላለም ዝነበርካ ዘላለም ትነብር አምላክ ዕቤትካ ካብ ኣእምሮ ይሓልፍ ምንም ይመስልካ ሃሌሉያ አማኻሪ አይደለኻ ከምዚ ግበር ኣይትግበር ዝብለካ ኢየሱስ ኩሉ መስተንክር ጌርካ ፈጥርካዩ ማንም ከይሓገዝካ ቅድሚ ዘላለም ዝነበርካ ዘላለም ትነብር አምላክ ዕቤትካ ካብ ኣእምሮ ይሓልፍ ምንም ይመስልካ There is no one like you, Lord. There is no one like you, Lord. Your name is Elohim. Your name is Shaddai. Your name is Elohim. Your name is Shaddai. There is no one like you, Lord. There is no one like you, Jesus. There is no one like you, Jesus. Hallelujah. Name is Yahweh. Hallelujah. Your name is Yahweh. Hallelujah. Hallelujah. ንዑዝ መስል የለን ሃሌሉያ እኔ ነኝ ያለ እግዚአብሔር እርሱ ብቻ እኔ ነኝ ያለ ሰማይንና ምድርን የፈጠረ እግዚአብሔር ክብር ይገባዋል ክብር ይገባዋል አምልኮ ይገባዋል ስግደት ይገባዋል You are worthy Jesus You are worthy You are worthy Hallelujah Hallelujah Hallelujah
ኣለኹ ንቑ ዝበልካ ኣይውደንዩ ጉስሪ ዓመታትካ እቲ ኣለኹ ንቑ ዝበልካ ኣይውደንዩ ጉስሪ ዘመናትካ ኩሉ ስራሕካ አይወዳንዩ ጉስሪ ዓመታትካ ኩሉ ስራሕካ ተምራቱ ኩሉ ስራሕካ ተምራቱ
ስራሕካ ታምራት እዩ ኩሉ ስራሕካ ታምራት እዩ ኩሉ ስራሕካ ታምራት እዩ ኩሉ ስራሕካ ታምራት እዩ ሃሌሉያ የታምራት አምላክ ሃሌሉያ የታምራት አምላክ ሃሌሉያ ይግባካዩ ክብሪ ሃሌሉያ ይግባካዩ አምልኾ ሃሌሉያ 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 ጂሰስ ታንክ ዩ እስኪ እልልታን ጭብጨባን መጨረሻ ጊዜ ሃሌሉያ ሳይ ሃሌሉያ ጌታ ከኛ ጋር በመንፈሱ ከኛ ጋር ኢየሱስ ከኛ ጋር በመንፈሱ ከኛ ጌታ ከኛ ጋር በመንፈሱ ከኛ ጋር ኢየሱስ ከኛ ጋር በመንፈሱ ከኛ ጌታ ከኛ ጋር በመንፈሱ ከኛ ጋር ኢየሱስ ከኛ ጋር በመንፈሱ ከኛ ጋር ደስ ደስ እያለኝ ነው ደስ ደስ እያለኝ ነው በጣም ደስ እያለኝ ደስ ደስ እያለኝ ነው ሃሌሉያ ደስ ደስ እያለኝ ነው በጣም ደስ እያለኝ ነው ደስ ብሎኛል ኢየሱስዬ ምን ጎደለብኝ አንተን አግኝቼ ቤት ሙሉ ነው ሁሉ ይመቻል አንተን አግኝቼ ተሳክቶልኛል ደስ ደስ እያለኝ ሃሌሉያ ደስ ደስ እያለኝ ነው እስኪ በሽብሸባ ሃሌሉያ ደስ ደስ እያለኝ ነው ደስ ደስ እያለኝ ነው ደስ ብሎኛል ኢየሱስዬ ምን ጎደለብኝ አንተን አግኝቼ ቤት ሙሉ ነው ሁሉ ይመቻል አንተን አግኝቼ ተሳክቶልኛል ደስ ደስ እያለኝ ነው ደስ ደስ እያለኝ ነው እስኪ በጭብጨባ በእልልታ ሃሌሉያ ደስ እያለኝ ነው ደስ ደስ እያለኝ ነው ሃሌሉያ በጣም ደስ እያለኝ ነው ደስ ደስ እያለኝ ነው ደስ ብሎኛል ኢየሱስዬ ምን ጎደለብኝ አንተን አግኝቼ ቤት ሙሉ ነው ሁሉ ይመቻል አንተን አግኝቼ ተሳክቶልኛል ደስ ደስ እያለኝ እስኪ ደስ የሚለው በጌታ ሃሌሉያ ሃሌሉያ በጣም ደስ እያለኝ ነው በጣም ደስ እያለኝ ነው ጌታ ከኛ በመንፈሱ ከኛ ኢየሱስ ከኛ በመንፈሱ ከኛ ጌታ ከኛ በመንፈሱ ከኛ ኢየሱስ ከኛ በመንፈሱ ከኛ ጌታ ከኛ በመንፈሱ ከኛ ኢየሱስ ከኛ በመንፈሱ ከኛ ሃሌሉያ ሃሌሉያ እስኪ ጭብጨባ እልልታ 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 ኢየሱስ ሰልፉ ሲበዛ ፈራሁኝ ብዬ ጠየቅ ምን ላድርግ ብዬ ልጄ ምስጋና ጨምራለኝ በድብቅ ጦሩ ሊፈጅልኝ ጠላት ወደቀ ምስጋና ተንኮታኮተ ምስጋና ቃሉን ለብሼ ምስጋና ሰይፌን ይዤ ምስጋና
ጠላት ወደቀ ምስጋና ተንኮታኮተ ምስጋና ቃሉን ለብሼ ምስጋና ሰይፌን ይዤ ምስጋና ፉሲ በዛ ፈራሁኝ ብዬ አምላክን ጠየቅኩልኝ እጄ ምስጋናን ጨምራለኝ በድብቅ ጦሩ ሊፈጅልኝ ጠላት ወደቀ ምስጋና ተንኮታኮተ ምስጋና ቃሉን ለብሼ ምስጋና ሰይፌን ይዤ ምስጋና ጠላት ወደቀ ምስጋና ተንኮታኮተ ምስጋና ቃሉን ለብሼ ምስጋና ሰይፌን ይዤ ምስጋና أسكت مقطعة على التحالية ጠላቱ የተመታ ለአምላኩ ክብር ያምጣ ይደርደር በገናው ይመታ ከበሮ ጠላቱ የተመታ ለአምላኩ ክብር ያምጣ ይደርደር በገናው ይመታ ከበሮ ጠላቱ የተቀጣ ለአምላኩ ክብር ያምጣ ይደርደር በገና ይመታ ከበሮ ምስጋና ለሱ እልልታ ዝማሬ ምስጋና እልልታ አትደናገር በምትሰማው በሟርት በዛቸው ከአንተ ጋር ያለው ይበልጣልና ታዲያ ሳቅባቸው ሞም ጠላት ወድቋልና ምስጋና ጌታ በመንፈሱ ኢየሱስ በመንፈሱ ጌታ በመንፈሱ ኢየሱስ በመንፈሱ ሰልፉ ሲበዛ ፈራሁኝ ብዬ አምላክን ጠየቅኩ ምን ላድርግ ብዬ ልጄ ምስጋና ጨምር አለኝ በድብቅ ጦሩ ሊፈጅልኝ ጠላት ወደቀ ተንኮታኮተ ቃሉን ለብሼ ሰይፌን ይዤ ጠላት ወደቀ ተንኮታኮተ ቃሉን ለብሼ ሰይፌን ይዤ ጠላት ወደቀ ተንኮታኮተ ቃሉን ለብሼ ሰይፌን ይዤ ጌታ በመንፈሱ ኢየሱስ በመንፈሱ ጌታ በመንፈሱ ኢየሱስ ከመንፈሱ ጌታ በመንፈሱ ኢየሱስ በመንፈሱ እስኪ ለመጨረሻ ጊዜ እልልታና ጭብጨባ ሃሌሉያ አይሰማኝ ሃሌሉያ ሳይ ሃሌሉያ ሃሌሉያ ኢየሱስ ሃሌሉያ አምስጋና አወታለሁ
አምስጋና ለውጥ አለው አሜን ኢየሱስ ክርስቶስ ጎይታይ አምስጋና ሐድሽ ነገር አለው ዘመስግነንስ ይኽብረኒ ይሉ ሃሌሉያ ዘመስግን ትውልዲ አብዝ ጉባኤዚ ሃሌሉያ አምላክ ዝቃነ ወለዶ ሃሌሉያ ሃሌሉያ ኢየሱስ ጎይታይ ከምዘይ ተገብረሉ ክንከውን አይግባአናኒ ሃሌሉያ ብዙሕ ዝተገበረልና ሰባቲና ሕዋቴ ሃሌሉያ ካብ ክንደይ ሞት ካብ ክንደይ ጥፍዓት ሃሌሉያ ተበጂና ኢየሱስ ጎይታይ نحنا زي مسكنا من كمسكن حواتي نحنا زي زمرنا من كزمر هاليلويا نحنا زي تقاننا من كقاني هاليلويا ኢየሱስ ጎይታዩ ሃሌሉያ አረ ኢየሱስ ጎይታዩ ሃሌሉያ በህይወት ዘለና ካብኡ ዝተልዓለዩ ካምነቱ ዝተልዓለዩ ሃሌሉያ አነ ምስክሬ ሕዋቴ ካብ ክንዴ ሕዋቴ ሃሌሉያ ሃሌሉያ ኢየሱስ ክርስቶስ ጎይታይ ተሐለፈ ሰሙን ሃሌሉያ ንገለ ሕዋት ምስክረሎም ነይረ በቃ ካሞት በቃ ኮወጤ ካብ ዘይብለሉ ነገር ጎይታው ጽኝ አሜን ኢየሱስ ክርስቶስ ጎይታይ በቃ አይነይ ጸልሚቱስ ናበይ ከም ዝውር ከማን ዘይፈልጠሉ በቃ ሕዋቴ ጎይታ ግን አውጽኝ አሜን ኢየሱስ ክርስቶስ ጎይታይ እነኹ ሎም ዝምራለኹ ንዑ ንኽብሩ ዝምራለኹ ሃሌሉያ ንኽብሩ ይዕልላለኹ ሃሌሉያ ንኽብሩ ሰግዳለኹ ሃሌሉያ ንኽብሩ ይዝምራለኹ ሃሌሉያ ጌታ ከኛ ጋር በመንፈሱ ከኛ ጋር ኢየሱስ ከኛ ጋር በመንፈሱ ከኛ ጋር ጌታ ከኛ ጋር በመንፈሱ ከኛ ጋር ኢየሱስ ከኛ ጋር በመንፈሱ ከኛ ጋር ሃሌሉያ ኢየሱስ ሃሌሉያ ኢየሱስ ክርስቶስ ጎይታይ ሃሌሉያ አረ ኢየሱስ ክርስቶስ ጎይታይ ሕዋቴ ቃላት ሐጥረን ነዚ ጎይታዚ ሃሌሉያ በቃ ካብ አቅምና ንላዕሊ ሃሌሉያ ክንፍተን ዘይሓድገና ጎይታ ሃሌሉያ በቃ ኣብ ነገራትና ሁሉ እናቀደመ ሃሌሉያ ደባኽ ዝብለና ጎይታ ኢየሱስ ክርስቶስ ጎይታዩ አረ ኢየሱስ ክርስቶስ ጎይታዩ ናይ ተአምራት ሰባቲና ሕዋተይ ተአምር ዝርአና ሰባቲና ሃሌሉያ ምሕረቱ ዝጣምና ሰባቲና ሃሌሉያ ፍቅሩ ዝጣምና ሰባቲና ሃሌሉያ ኢየሱስ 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 አበይ መሐለኹ ተዘይ ተሐስበኒ ካብ ጉድፋል ኢልካም ዝፋን ክብሪ ተዘይ ተውርሰኒ አበይ መሐለኹ ተዘይ ተሐስበኒ ካብ ጉድፋል ኢልካም ዝፋን ክብሪ ተዘይ ተውርሰኒ ብዬካኒ ካሞ አናጊብካኒ ንቁም ነገር ኮይነ ሰብ ጌርካኒ ብዬካኒ ካሞ አናጊብካኒ ንቁም ነገር ኮይነ ሰብ ጌርካኒ ኣብዚ ዘብፃኻኒ ንስኻይኻ ኣብዚ ዝመፅሓኩ ባኻዩ ኣብዚ ዘብፃኻኒ ንስኻይኻ ኣብዚ ዝመፅሓኩ ባኻዩ ኣብዚ ብናይ ጀሚረ ብናይ ክገድፎ ዝገበርካለይ ብዙዩ ፀብፂበ ዘይወፆ ብናይ ጀሚረ ብናይ ክገድፎ ዝገበርካለይ ፀብፂበ ዘይወፆ ምስጋናይ ዘሎኒ ንዓኸ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ጽቡካ ኣምልኾይ ዘሎኒ ንዓኻ ስለቲ ሰናይካ ኣምልኾይ ዘሎኒ ንዓኻ
ስለቲ ጽቡካ ስለቲ ሰናይካ ስለቲ ጽቡካ ስለቲ ምሕረትካ ስለቲ ሰናይካ ኦሮማይ ተባሕሎ ሓወልቲ ተገብሮ ክንደይ ዘይተሓልፈ ረብቲ ስንጭሮ ኦሮማይ ተባሕሎ ሓወልቲ ተገብሮ ክንደይ ዘይተሓስበ ረብቲ ስንጭሮ ይካኒ ኻሞ ኣናጊፍካኒ ንኦም ነገር ኮይነ ሰብ ጌርካኒ ብሂካኒ ኻሞ ኣናጊፍካኒ ንኦም ነገር ኮይነ ሰብ ጌርካኒ ሰብ ዝገበረና እግዚአብሔር ሃሌሉያ ሰብ ዝገበረና እግዚአብሔር ሃሌሉያ ካብ ሐመድ አልዒሉ ሰብ ዝገበረና እግዚአብሔር ካብ ዝተደርበናዮ ካብ ዝወደቅናዮ ነገር አልዒሉ ሰብ ዝገበረና እግዚአብሔር ስሙ ይባረክ ውሉዱ ዝገበረና እግዚአብሔር ስሙ ይባረክ ሃሌሉያ ናይ ምሕረቱ ውጽኢትና ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ እስኪ እዳውና ምሰናይ ልብና ይለዓለሞ ነዚ ጎይታ እዚ ሃሌሉያ ሃሌሉያ ኢየሱስ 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 ያለ ምሕረት ምን አለኝ ያለ ይቅርታ ምን አለኝ ያለ ምሕረት ምን አለኝ ያለ ይቅርታ ምን አለ ጌታዬ ሆይ ምን አለ ኢየሱስ ምን አለ ጌታዬ ምን አለ ኢየሱስ ጎይታ እስከ ሕጅኻ ስለ ሃገርናን ስለ ምድርናን እቲ ዘለና ኮይና ርእስና ዲና ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ እስከ ርእስና ዲና እቲ ዘለና ኮይና ስለ ሃገርናን ስለ ምድርናን እስከ ንጸሊ ነቲ ሃገርናን ንዘክራ ናይ እግዚአብሔር ቃል ክዛረብ ከሎ ከምዚ ይብል ኩሉ ከም እትኽእልን ነቲ ዝመደብካዮ ከዓ ዝኽልክለካ ከም ዘየልቦን እፈልጥ ኣለኹ ተባሂሉ ተጻሒፉሎ ናይ ሲኦል ምኽሪ ክግልበጥ ክፈርስ ናይ ግድን እዩ ናይ እግዚአብሔር ምኽሪ ግን በፍጹም ኣይፈርስን እዩ እግዚአብሔር ኣብ ሃገርና ዝመደቦ ብጊዜ ይኹን ብሰባት ብዝኾነ ይኹን ነገር ኣይልወጥን እዩ ሃሌሉያ እቲ ዘለኹ ዝበለ እግዚአብሔር ኣብ ምድርና ኣሎ እቲ ኣለኹ ዝበለ እግዚአብሔር ንሱ ኣይኣረገን ኣይድኽመን ኣብ ምድርና ኣሎ ምንም እኮ ትዝረአ እንተኾነ ንሕና ግን ነቲ ዘይረአ ስለናኣምን እግዚአብሔር ኣብ ምድርና ኣሎ መደብ እግዚአብሔር ኣብ ምድርና ኣሎ መደብ እግዚአብሔር ኣብ ቤተ ክርስቲያን ኤርትራ ኣሎ ናይ እግዚአብሔር መደብ ብጊዜ ይኹን ብዝኾነ ይኹን ነገር ኣይልወጥን እዩ ሃሌሉያ እቲ ሱር ዳዊትን ዘርኡን ንሱ ምስ ከፈተይ ሓደ እኮ ዘይዓፁ ንሱ ምስ ዓፀወኻ ሓደ እኮ ዘይክፍል ዝተባህለሉ ንጉስና ንስኡ ብናይ ሲኦል ምኽሪ ኣይተሓዝኒ
ناتو مخري ناتو قال بزخونه يخون نجر أي تحزني بنريو أي نسحبن بنسمعو أي نسحبن أملاخنا أبزفاني نقصنا أبزفاني أتخل زغل أبزفاني سلازي أبغى نوكل أبغى نتنع أبتي الله زبلك أبغى نوكل أمدرنا الله مربك أمدرنا الله مربك أمدرنا هياوي ناسيو المغري كل وقت يخلي ناتكا مغرقن عيل وطني سلازي أبغى نوكل بشم يسوع كريستوس أمين اسكن اكزابير كبرها بو هاليلويا يسوع قويتاي ناسيو المغري ما حدا معالتي قلت معالتي خصنا حيغلي كاوي حل ما اكزابير مغرقن ابزخون يكون جزء دحزو يلبون اكزابير نمسي خمزيلو من لي يخني الى من حيتو من من كبلو ميلو اتي الله لي يخن بولو ميلو الله سلازل اخوخا بحري ارترا من دو كاين يحليفوي نحنا نصوعو زلنا بهاجرنا اتي الله زبلك زي ابيرسك خبرسك هابو هاليلويا يسوع قويتاي أمدرنا تسفال يسوع قويتاي كابسيول زودقو معرقهم زحدقو نمدرنا أيجوز وانيم اتي الله زبلكن نمدرنا خجزاي اسكناجيمكم كور هابو هاليلويا سمو يبارك يسوع قويتاي سلامتاي رسعكم حدشتي أجاج مسأكم انتلهم نعكم زقبا قابل من تنقبرلكم نملكت إركم أرين سمكمن كابي كم زمسأكم من كتبورنا حدش انتلهم أجاج نملكت إركم أريني خن الله عليكم أجاج انتلهم أرين انتلهم أو حوي ميكروفون كوبغاي مو سمكان كابي كم زمسأكم كتنقرنا ميكروفون كوبغاي كبرنا الله يكون كابرجانا نتي سيوم درجيس بحال بعلت بيت ايدما هيلن تسفايت بحال كاب هياو محبر أملاخنا أملاخ يبارككم كل سنة يقعزوكم قاعد هالمتهم قاعد هالمتهم سيمونن هيلن قاعد هالمتهم كال جاشان تلو نملكتي كماريني كنلا عليكم أجاش انتلهم إدمنا بكالي برنامجنا محلفنا أجاش انتلهم أجاش أير انزلهم أجاش انتلهم أوكي يسوع كريستوس قويتاي كلتنا سبجزا ندحرا خوينا أتي برنامجنا كمتي لوموديو سولوشن عربن بزوم زجبر صلوت علينا أتي ناي سولوس عاد حموشتن فرق عن زجمر كوينو نقول سب زملكاتي اتني عربقة ساعات حموشت زجمر كوينو ندك نستيو تراي زملكات ايو كومون ربع كابسا عشدشتي أبز اليوم ندك قلت يوم زمسكرو حوات هلو أبز تحبرو تدلي وتأفدق نقولاتنا كفوت ايو يسوس قويتاي كومون عربي كابسا عشوعتي نامشت دكنا كاب 10 عمت نلع علي زلو نعاتهم استدالوه نا انجليزيا بروجرام سلازلو دكنا أبز بوت هذه نلاخ كمون كم تقولاتنا نفولتو قدام كاب ساعات حمشته سكاب ساعات شمونته نايت أولتن نايك الأملاخن جزيل لنا أبزون كلاتنا اندامتنا نحبر كاو قتيلون بتقرنيا زدالو نمن سياز دوتو كوري كاب ساعات شمونتن فرقان ساعات 10 فرقان تتصنع سلازلو كلهم تقرنيا تسمعون تزاربون أزبوت هذا تركبوا شمونتن فرقان دقيمنا نتحساسب كمون كنزتري وذلهم سنبت نايكلت إبرة برنامج لنا اتقدم أي إبرة ساعات شعات زجمر كينو 10 حدا زوديو اتقال أيكا 10 حدا فرقان زجمر كينو حدا فرقان زود إيو يسوع كريستوس قويتاي نفتي لومي زلنا متنباتا كحلف انكله كمتي أقدمو زحلف سنبت زتحبرنا لوم عنتي كاب ساعات شدشت بوزو أستمرو اللونا تأستمرو زبنا تي تمالي سنبت أبز زقلقلنا حونا نيل باتاي سلزي بوزمي أبغزانا غنا ولا ساعة شدشته زمنا كفيتنا نحبر يسوع كريستوس قويتاي كمون كمتي أقدمو كنقرنا زنحي بزعبا دكنا BBS كاب علت 10 سكاب 14 ككايري سلازي كاب صباح سوني جميرنا اتوم استمزقبو دقنا كاب ساعات شعات جميرنا
أبزي دروبكم قبرمينا ساعات كل تبع أو بتينا بيتكم قبرمين نعاتهم كاب صباح سوني زجمر يتي أقدم مستنقر البروغرام ساعات شعات أبزي دك أنا خنوم صمينا ساعات كلت بي ام كا كاب زغا دك أنا بيك كنغبر مينا مالتي يسوع كريستوس قويتا إيو كمون كمتي أقدم كله أقدم كنقر الناس لتعني حد شايكونن مزغار ذا أكلي كمون على عسرت شدشته ناي أملخو مشهتي يسوع كريستوس قويتاي أفتو وانتي أديتات كجلجلين من السياد كجلجليوم كاب كله كجلجلنا سلزغنو ساعة شدشته أبز خلتنا نراقب بحبر كنا نعمله مشت كنحلف إنا يسوس قويتا إيو كمون أغسطس 28 30 ناي من السياد كونفرنس سلزلنا بزون اندات لنا نصنح تي جزء اتوبوتا كله كنجرنا يوم جن 28 30 بصلت اندا نقعنا نصنح من تكسي أبير أما أخلنا ترغيبو اتنسز مودو من تخجبر كمون كلاتنا كمزي انريو زلنا لما عنتي نايما يتمكت زوسدو أحوات هلو سكا نجزار اسم سكات أقعلا سكي يسوس كريستوس قويتاي يسوس قويتاي ما أزا انتلو نجارات كب ناي قدني ما أزايو نتوم كابدجة نابد سبع سلازي ناي كله حبرات سلاز خناس كدقيمكم نجزار اسم سكات أقعلا يسوس قويتاي لما أنت بزحمة باتاي زلني يسوس كريستوس قويتاي تمالي تبغ زخنة مرعى نيرنا حونا أرون مسميلات تمالي الكيران أسيرهم نيرهم سلازي كلهم أمونغونا خونكم زما عرقكمنا مستنازو علكم كله يغني لنا إلهم هما لوس كدقيمكم كاسكن كزار سما تقعله كمون حونا هبتم أقلقلنا إذا بتخرسيان تمالي قدام أويني بيك الكيران أسير له نعون سكت أقعليس كريستوس قويتاي كمون كال مرعى لنا دمس مرعى دمس مرعاتني سمع زلا صبوني اسكدغيم كم نغزابي برافو هاليلويا كمون اوغست 22 حونا صنعت مسحفتنا مسغانا قال كيدان زاسرلو غزي ايو سلازي كلاتنا ابتنا قال كيدان غزي عدوماتينا كنما عرغوم مسوم كنكون هب حجي بروجرامنا داستاخلنا نصنح من تيم ساعتهم كن وعل يسوس قويتاي تا نموداتا متنباتا زلوتني صباح قدام ناي ابيت بيت كريستيانات كالغاري ناي حبرت صلوت كلوناي اتبوتا ابزي خوينو كم تقول غزي قدام نغبرو خاب ساعه 5 سغاب ساعه 8 يكون كلاتنا ابزبوتازي نرخب ساعه 5 صباح قدام ناي أبيت كريستيان ناي حبرة صلوت اللونا ناي لوم معت متنباتا نزم السكان إجابير كبر هبو هاليلويا حجي سلو كله هياباتنا نتسلي اللي جزيه ناشرنا بزخطوي عمو خصلي نامي سس قويتاي ቅዱሱን ዘላለማዊ እግዚአብሔር አቦ ነመስግነካ ለና አቦ በምህረትካ ተጠዊልና ለና እስካዛ ሰዓት ዚያሞ ስለ ምህረትካ ተመስገን ማንም አይካለናን እግዚአብሔር ሆይ ምህረትካ ግን ኣብ ጸጽባህ ጼርናሎ ኣብ ብሩኻ ተዳውካ ተጼርና ለና ነው ተመስገን እግዚአብሔር ሆይ ኃይሊ ይብካና ጻዓት ይብካና ንክንሰርሕ ንክንህብውን እግዚአብሔር ሆይ ፍቃድና ክኸውን ስኻ ደጊፍካ ካሞ ተመስገን نمهابون حيدت بسخاخ እግዚአብሔር ሆይ ካብ ምሕረትካ ስለ ዝኾነ ነመስግነካ ኣለና እግዚአብሔር ሆይ ብፍታው ልብና ሒዝና ያዝመጣና እግዚአብሔር ሆይ ነቤትካ ክውዕል ናብ ቅድሚኻ ነቐርብ እስኻ ክትባርኾ እስኻ ክትብዝሖ ድማ ናባኻ ነጽሊ እግዚአብሔር ሆይ ንምምሕዳሩ ዝኸውን ጥበብ ካባኻ ክበዝሓልና ነጽሊ ብሽም ኢየሱስ አሜን
كما يكنيهم كبرنا أملاخنا يخون يسمع الله دي እግዚአብሔር ይመስገን በአር እግዚአብሔር ይባረክ ጊዜና እንቆጥብ መታን እዞም ለማዓልቲ ተጠመቁ ሕጂ ተሲኹም በፓስተር በረኸት ሰዓብዎሞ ቀልጢፍና ዳሕራይ ናብ ስነ ስርዓት ጥምቀት ከን አትመታን ክዳንኩም ቀይርኩም ናብ ዝተመለሱ እግዚአብሔር ይመስገን ወይታ ይባረክ እግዚአብሔር ይመስገን ታ ጊዜ ህጽር ኢላ ያዘላትና كم مدرك أقسم مثلاً لو ما أنت أبتي كحصروا لزق بقى ما أنتي مزمران صبوا جيرام يمزنوا واحد عرج أنا وهو ونقول على الناس شو كحصروا مثلاً እግዚአብሔር ይመስገን ده يسمع توقينا كيرا خليه أوت أنت يا خم اللي كتبكم من هذا ردات كيرا تسمع له بدي أحرز لهم سمع له እግዚአብሔር ይመስገን ክብርና አምላክና ይሁን ባርክ እንጠፊልና ቃል እግዚአብሔር ከንድሪና ሎማ አልቲ እንሪኦ ካላአይ መልእክት ጳውሎስ ናብ ጢሞቴዎስ ምዕራፍ 1 ካብ ፍቅደ 3 ክሳብ 5 ዘሎ ክፍልዩ ካብ ቁጥሪ 1 ክሳብ 5 ዘሎ ኾና አንብቦይና ግና እስካብ 3 ክሳብ 5 ያታ መልእክቲ እግዚአብሔር ይመስገን ኩላትና ካብ ዘለናዮ ንክብር ቃል እግዚአብሔር ሓፍ ክንብልና ክፈጥኔ ስለዚህ ክትስእቡኒ كهتكم يا تقدمي سيرفيس كباب ساعات وسيد إذا قال زي أكافيليا جيجن فرق ساعات تن مبرهيتات كله قديفة تن أورا نتبتات رأيك عز كفتن مالتيو سلزي نابز قال كن حل فينا بسم قويتا يسوس كريستوس كم بوي قال أي ملخت باولوس ناب تيموتيوس كم مراف حدا كسر حدا كساب عمشته بسم قويتا يسوس كريستوس كم بوي باولوس كم تا تسفانايتا أب كريستوس يسوس زلا هيوت بفقاد أملا خواريا يسوس كريستوس زغنة ناب تيموتيوس مفسوقر ودي كابك زيابير أبونا كاب كريستوس يسوس قويتانان تسقى محرت سلام مساخا يخون اتابا خزلا لقمزي بالله قدم أب لؤيس أب بايكا أب أونيك أديخاون زحادرت أمنت إنا ذكركو أبا خدما خمزلا تردئي اللهو نبقاتك ذكرة بتحقواس مأنتي كماللئسي كريئكا نافقكو بسألوتي ليتن مالتن كيب كوركو نذكركوها نتي كاببوتاتي جميرة بنصوح لنا زقل قلوز اللهو أملاخ أمسقنو اللهو كدوس أبونا مسقنك كالنا سلازي ساعات سلازي قزي سمكا يبارخ بزا مالتزي أون مهرت كانت سأقا خان بزيهولنا أبيت كاتا أكيبنا لنا نعاقنا من اللخ እግዚአብሔር ከደخبر ጸጋ ስለዝረድ አና ተመስገን ጆን ቅዱስ ቃል ከክትበና ንጽልይ ያለሁ በኢየሱስ ክርስቶስ ስም በመንፈስ ቅዱስ ተደሪኾም ዝጽሐፉልና ዚ ቅዱስ ቃል ሎሚ ድማ እግዚአብሔር አቦዬ በመንፈስካ ናብ ልብ ነፍስ ወከፍና ከአቱ ነተሰናይ ንምግባር እግዚአብሔር አምላኸይ ንምንባር ድማ እግዚአብሔር አቦዬ በመንፈስካ ሎሙን ስለዝድርኸና ስለዘኽእለና
የመስግነካ ኣለኹ ጊዜና ባርኽ ብንገብሮ ዘበለ ኩሉ ንስኻ ክበር ናይ ዛረብ ባርያኻ እውን መንፈስካ ይርዳእኒ ብስም ኢየሱስ ክርስቶስ አሜን ላኽባርኩም ኮፈሉ እግዚአብሔር ይመስገን በአር እዛ ወርሒ ኦገስት ካፕተን ኮር ቫልዩስ ናይዛ ቤተ ክርስቲያን ሓንቲ ኣብ ዝኾነ ኢና ነድሕብ ደለና ኣብዚኣ ትርእይዋ ዘለኹም መጻኢ ወለዶ ንሕብሕብ ትብል ብክርስቶስ ዝሓበሩ ወለዶታት ዝርከቡና ንብዙሓት ህዝብታት ዝበፅሑ ንመንግስቲ ኣምላኽ ዘንፀባርቑ ኣብ ከተማናን ክንዮ ከተማናን ዝዝርግሑ መጻኢ ወለዶ ነፍሪ ማሕበር ኢና ሕጂ እዚ ኣብ መንደቕ ዝተፃሓፈ ጽሑፍ ጥራይ ደይኮነስ ኩላህና ንነብሮ ዘለና ህይወት ክኾነልና መታን ብዛዕቡ ኢና ንዘኻኸር ዘለና ዝሓለፈ ኣማን ሓውና ነቶም መናእስያትና ክገልግል ቀንዩ ኣብ ዝሓለፈ ቀዳም ድማ ፓረንት ወለዲ ድኸውን ድማ ትምህርቲ ይቡና ሰንበት እውን ቃል እግዚአብሔር ኣካፊሉና በዚኣ ግን ይርኢ ኣለኹ ተመሪኦም ዝመፁ ድማ ካብ አዲስ አበባ ያዋትና ኣለው መርዓታት ይበዝሑልና ዘሎ ምሽ እግዚአብሔር ይመስገን ዶዶ ክትብሉ ተሜ እግዚአብሔር ይመስገን ተሜን ኤሊመን ቃል ኪዳን ፈጽሞም ኣብ አዲስ አበባ መጽኦም ኣለው እንኳ ሓጎሰኩም እግዚአብሔር ይመስገን ክብረና አምላኽና ይኹን ኮፈሉ እግዚአብሔር ይባረኽ እዚ በሐቂ ምህረት አምላኽ ናብ ቤትሲ ይሰርሐሎም ኣሎ ንመናእስያትና እሞ بحق ترديكم تخوينو أنا بتعمي يتحقق እግዚአብሔር ይመስገን እስኪ ደጊምና ነዞም አሕዋትና ንሁላቶም እስኪ ክብረና ሐቦኑ ጎይታ እግዚአብሔር ይመስገን ክብረና አምላኽና ይኹን እግዚአብሔር ይባረኽ እንኳ ሐጎሰኩም እግዚአብሔር ይመስገን ስለዚህ ክንቅጽል እግዚአብሔር ይባረኽ በአርሲ ህይወትና ኸውን መታንሲ ቤተክርስቲያን ምስ ወለዲ ኩላትና ተታሒዝና ኢና ንኾኖሞ ብዛዕብኡ ኢና አድሂብና ንዛረብ ንምሃር ዘለና ኣብዝመት ዘሎ ሰንበት ናይ ምሸት ተኣምልኾም ዝተነግረና ኩሉ ወለዶታት ንኣምላኽ ከመስግን ከኽብር መታንሲ ከምኡ ዓይነት ይኹላትና ንምፃ እግዚአብሔር ይመስገን ኣብቲ መወዳእታ ወርሕውን ድማ ንመናእስያትና ዝኸውን ኮንፈረንሱን ተዳልዩልና ኣሎ ስለዚ በዛ ሓሳብ እዚ ኣሕፅር ኣቢለ ካብዛ ዘንበብናያ ክፍሪ ብፍላይ ድማ ቁፅሪ 3 ክሳብ 5 ዘሎ 4 ነጥብታት ሎም መዓልቲ ክንርኢ ክንፍትን ኢና ጳውሎስ ናይ መወዳእታ መልእኽቱ እዩ ካልኣይ መልእኽቲ ጢሞቴዎስ ክጽሕፍ ከሎ ቀዳማይ ማእሰርቱ 4 መልእኽታት ጽሒፉ ነይሩ ኤፌሶን ፊልጵ ቆሎሴ ከምኡውን ድማ ፊልሞን እሰን ኣብ ቤት ማእሰርቱ ከሎ ጽሒፉ ግን ናይ መጽሓፍ ቅዱስ መምሃራን ከም ዝብልዎ ንዝተወሰነ ግዜ ተን ምልክታት ኣብ መጽሓፍ ቅዱስና ንሕናውን ክረኽበን ንኽእል ኢና ንዝተወሰነ ግዜ ወፅኡ ኣገልጊሉ እዩ ዳግም ግን ኒሮ ዝበሃል ንጉስ ነቲ ኢንተንሲፋይ ገይርዎ ነቲ ፐርሲኩሽን ንብዙሓት ክርስቲያናት ከኣስር ክቐትል ከሳቅያ ዝጀመረሉ ግዜ ኣውራ ንዝኾነ ጳውሎስን ከሓድጎ ኣይክእልዩ ኣምፂኡ ከም እንደገና ይኣስሮና ሞቱ ርግፅ ከም ዝኾነ እናተፀበየ ኣብ ዝነበረሉ እዋን ዝፀሓፎ መልእኽቲ እዩ እዚ መልእኽቲ እዚ ድገርመኩም ብዙሕ ዶክትሪን ብዙሕ ትምህርታት ገለ ይብሉን ግን ኢንቲሜት ዝኾነ ምክርታትን ማዕዳታትን ንጢሞቴዎስ ዝዛረቦ ነገራት ዝመልኦ እዩ እና ጅምር ከብል ከሎ ካብዛ ጅማሬ ንረኽባ ነገር ሲ ንጢሞቴዎስ ካብታ ቀዳመይቲ ጢሞቴዎስ ከማንታ ሰላምታ ክውስኸላ ከሎ ገና ከጅምራ ከሎስ ፍቁር ወደይ ይብሎ ኢንቲሜት ዝኾነ መልእኽቲ ዝህቦ እዩ ሰብ እናሞተን ከሎ ኣብ መወዳእታ ግዜ ፍጻሜው ክፈልጽ ከሎስ መቼም ጆክ ገለ ኣይገብርን እዩ ኣብ ልቡ ዘሎ ኣገዳሲ ዝብሎ ነገር እዩ ዝዛረብና ኣብዛ መልእኽቲ ድማ ኣገዳሲ ዝኾነ ነገር እዩ ዝዛረብ ካብዛ ክፍሊ እዚኣ ግና ብፍላይ ናና ድማ ኣብቲ እምነት ኣብ ዝቅጽል ወለዶ ክቅጽል መታን ክንገብሮ ዝግባአና ካብ ጳውሎስ ከምኡውን ድማ ካብዞም ክልተ እጂታ እንተሪኦም ማሲ ሰለስተ ኣስማት ተጠቂሱሉ ሰለስተ ወለዶታት ተጠቂሱሉ ግና ሓንቲ ልግሚ ዘይብላ እምነት መስመር እዩ ሰሪሁላ ዘሎ ካብ ኣባይካ ሎዊስ ካብ ኣዴኻ ድማ መን ይብለሎ ኤውንቄ ሕጂ ድማ ኣባኻ ዘላ ዝሪኣ ዘለኹ እምነት ይብሎ ሕጂ ሓንቲ መስመር ሓንቲ እምነት ናብ ሰለስተ ወለዶ ግን ሰጊራላ እዛ እምነት እዚኣ ከመይ ክነስግራ ከም ዝግባእ ኢና ሎም መዓልቲ ብሓፂሩ ክንርኢ ክፍትን ኩላትና መቼም ናይ መወዳእታ ኢለ ዝሓስቡ ትርግታ ልብናሲ ነገር እምነት ኣባና ክተርፍ ኣይኮነን እምነት ኣብ ደቅና ክኣቱ ክሰግር ዝወለድና ወድማ ቤተ ክርስቲያን ምን መንፈሳዊ ደቅና ክእወቱ ጽቡቕ እዩ ማለት ብምድራዊ ዓወት ክእወቱ ክመሃሩልና ናብቲ ዝብጻሕ ሰክሰስ ዝበሃል ነገር ክበጽሑልና
ግን ካብቲ ንህቦም ናይ ገንዘብ ድዩ ናይ ካልእ ከፊልና ኣብ ዝበለፀ ዝበሃል ዋላ ቤት ትምህርቲ ድዩ ዩኒቨርሲቲስ ነእትዎም ናይ መወዳእታ ግን ክኾነልና ንደሊ ከም ኣመንትሲ እታ ዝረኸብናያ እምነት ኣቦም ክትቅፅል ንኣይ ተሓቲትኩምኒ ዋላ ኩሉ ተዝኾኑ ላይ ጽቡቕ ዝምነዮን ዝደልዮን ንሱ እዩ ግን ኩሉ ብናይ መምዘን ናይ ዓለምሲ ፌል ገይሮም ሰክሰስ ዝበሃል ዘይብሎም ኮይኖም ግን ኣብ ቤት ጎይታን ንጎይታን ዝነብሩ እንተኾይኖም ናተይ እጋበት ንስዕ ክብረና ኣምላኽና ይኹን ስለዚ እታ እምነት ክትቅፅል ብእምነት ክነብሩ بأمنة الناقصلو خدمتان سي السوي مثلني تكند بحقنا بار باولوس كمون دما كاب أبايون كاب ديون زمت أنجارات سي ناب تيموتيوس زسجرة ناب تيموتيوس سجرو دما إن أبي زغدا نجرسي كاب زاكف لزي آندري قداماي أمنة كتسجر متان أمنة قبل بون كتكل متان من هذا أمنة ندكنا بخال يكونن كمتي أبي يوحنس زلو it's a conviction اترتئي منفس قدوسيو قبل بسبزكم كابانا سلازتولدو ابيت كريستيان سلاز ابيو كريستيانات يكونوا مالت ايكونه اترتئي بولقوم رخيبوم منفس قدوسي كريستيانات كونوا متان امنت كتعاتوم متان صعبتو غويتا كونوا متان سي ابوشطوم كتكلسي بمنفس قدوس دسرح ነገር ስለዝኾነ እንታይ ይደልይ ተይልኩምኒ ጸሎት ይዘድ ጳውሎስ አብዛ ቦታ ዚኣ አሞዳታ ናይ ትግርኛ መጽሐፍ ቅዱስና ማለት እዩ በጸሎት ለይትን ማልትን ይብሉ ከየብኮርኩ እና ዘከርኩኻ ነቲ ካበቦታተይ ጀሚረ ብንጹህ ህሊና ዘገልግሎ አምላክ የመስግኖ አለሁ በጸሎት ከየብኮርኩ ለይትን ማልትን ብዛዕባኻ ስንታይ ይገብራለሁ ይብሉሎ ይጽልያለሁ እተቀዳመይቲ ለሁሉን ቅድመ ሁሉን ክንገብራ ዝገባአና ነገር ከም ወለዲ كموندما كم آمنتي كم أقلقلتي نفس وكف ناسي بزعبات زمت ولا دوس كن بركة وهذا نكفل اتازرئي كتعتو متان أبوشطر أمنت كتكل متان إن عبيتون كتكيد متانسي كن قبرو زقب أننا نقرسي اتسألوتي جليت المعالتن كتصلي كالله قبل باولوس من مسرح زي بلو بقى كل جزي ناتسألي مالت راي يكونن تاي مالوتي بقى تسألي بتأمان النت بزي محلان هذا جزء كحجسنا هذا جزء وصق بلوه هذا جزء زي كون نجار كنرينا جن بتأمان النت كي تحللنا كل جزء كنت اللي اللهم invest نجبر يجبأنا أنت تسألنا عملات عملنا نسألوتنا دقوا فلو يبلون باسكت نسألوتنا نبغياتنا أكيبو بيج الفاسي إخزيابير زمل سلو جزء يزلوا وكبرنا أملاكنا يقول يسوع كريستوس قويتاي سحلة في جزء باستر بدلو كاب تكساس مسؤول كله تايب لنا نيرو دك ناس حجينا إنجليش سيرفيس بتعمي بزيحهم علونا همش تبي تقول خونو دكنا له كانوا أزيجاتهم تحوي صمم قلب لنا نيرو كم يلوم كم زغينهم لكم قلب مسبلنا يو أب حدا أوان أفي أمنا زنبرو ولا متيوم أبو حدا جيسي بقى أنا أملاك نجر وريدوهم أتوم كدم عمتات أفي أم زنبرو قال أتون تعكبهم يلونا كما يلو خينو مسبلنا يو أنا زمسلني يلونا أبيت كريستيان ناس بزعبا ولدو بزعبا منسيات بزوع تصلوت سي تسألينا إنا تصلوت أملاك سي ملاش زحابنا يزمسلني يلونا يا حواتي أنا كم زيلي أحسب زغنا يكون عينة جوبا زغنا يكون عينة مكاب نايت ألوت أنت جبرناس بزعبات كنا بزعبات متاعي generation سي كيت ألا ناس تات ألوت كتودع بالله كبرنا أملاكنا يكون invest كن جبرو زجبأنا جرنسي نسي أغسطين دبحال تعمي عب ربع كيف لزمن كباب زمتة كسحج سي بتصوفاتو لبيت كريستيان نقول له كريستيان الناس influence زجبرة سب أيو سبزي أديو نأثر تشمون تعمتها تسلياتهم أثر تشمون تعمتها هذا جزء تحليلا نبتة أقل قال خيدا أنت يزي تسأليلوس وديس أي متسأل فتيمو أنصار أملاك دخونا كريستياناوني إلا نشوف first generation كريستيانات يوم سلزي فتيمو أنصار أملاك دخونا هيوتن نجارن زلوا برتاع مدما بريليان حق سبون اليوم أنت هيلوا أبكر ما أملاك تسأل خيوت سألوت سي نامنم ما يصدقون يو أيتت أرات أري كم تسيلوا دقر ماكو مع هذا
أم أبتحت أم كوفيلون كلوسي حنت تقصي بريحات له كم قالت مسيحات له تزهقرو تقصي بحنت تقصي نبينه كلو أبا أملاقسي كونفيكت جيرو مسيو اتنفلتو أوغستين كوينو لما قلت من هالبات تتصليو كبرات أكو مدل لما قلت ملغت لني أيت تحللوا تن أمبر اكزيابير سي كم تصومي كبرنا أملاقنا يقول نحن هذا ما ينفست نكبر نايت قالوا انفستمنت ناسي كيسارا يكونن كبرنا أملاقنا يقول كيكتصل قال أي النت أبتمتأي جنريشن كتكتصل متانسي أفقراوي زمدنا زتمسرته حبرت كلونا يقبل باولوس نتيموثيوس كتصحف له خلص أبزابوتا زي أنت يبلنا مسلوك نبعتك ذكرة بهاغوس ما أنتي كملسي أنت ميتي لكم الله بزعبها تيموثيوس أبيت ما أسرت خوينو كذكر كلوس أنت يذكروا مسلوكم نبعتو ذكر ما حسنوب ونبعتيو تيموثيوس من هالبات ناي مودعتا كفلا لا يخلو تيموثيوس ان نبعيو باولوس تفليو باولوس دما حجو ذكر كلوس نبعاتكا يذكروا الله يبلون كريئكا كم እንደገና دما ينافق ريليشن شيبهم تزمدنو امرايو دك مزامورت مغبار امنات متحللابسي ناي كاريكولم ጉዳይ يكونن هذا خلت سلسته لك محرمر يكونن اتزمدنا اتحبرت اتفقري اتحدنت اتبي ود حلف نغرسي اللومو اتي زمدنا يدلي اتمتتاو يدلي نفس وكف ناسي ابز زلنا نحدث انت نحس نحدث قالت ازفلطنا يا انت نحل قالت ازرخبنا يا نغرسي ابت حدا من اسي نحدا هصان نحدا من اسي هزناسي بفقري انت نحل ابيت املاح زستم بتكل ما هبرت نغرسي انت نغبر كما يصبق نيرو مسلك هذا ود بقداماي دكتور فقرو بحال اب وركشوب مصيونا نيرو ذكرو እንደርከንኩም አብትሱ ዝምህረሉ ኮሌጅ ዝማሃር ኤርትራዊ ማለት ቤተሰቡ ኤርትራዊ ዝሆኑ አብዝ ተወልደ መንእሰ ይረከብሙ መንፈሳዊ ህቶታት ገለ ብዙ አለው እጂ ደውለላይ ሞ ዶክተር ፍቅሩ እንታይ ብለኒ እዚ ሓደ መንእሰ ያለሞ ናአስኪ ከፋል ጠካ ቤተሰቡን ኤርትራዊ ትግርኛውን ዛረቢው ቁርብ ሰሚ በደንብ እንግሊሽ ዛረብ መብዛህቱ ከፋል ጠካ ብለን አፋሊጡን ሻይሰቲና እጂ ትወዲ በጣም ብሪሊያንት ወዲው ተዛረበን ዘረባ ያገሪማት ንሰይ አخنግረኩም ደሊ ህቶታቱ ነጊሩኒ ብዙ ህቶታቱ ይዘለው ሲቀሪ በቃ መንፈሳዊ ነገር ሲደሊወል እጂ በበል ተራ እንዳገበርና ሁሉን በሐንተ ማልቲ ተቆይና አይትመለስኒያ حانت أرست دام يصنع إليه حانت أرست مريضنا ديسكس جرنالا شو هو حانت نجاري له بقدمي خادم مالو مخالوت من السياق كفالة أكله صناح يلون هاي تفالة أنيلون التوتاتي مجمرة يملس الليلون نمن تايليوس دار فليت أيوم كفتومي دحري بوس كما تسين هبيت كريستيانكم أنا قد جبوده يكونكوس ترديو نغمة صدري اللهون كريمات تجريهم فقرس يحزيو فليتات ترديو والله زمد الناس يحزيو ولا قال تزي عمان قال له قامانسي نتوم سبات دلي خاص كتمصيا صبوكو يبتحد كجمركو خمو يكجمر زلو كمون دا بلا تقال اندا اتوه تمنفس اندا رخبو دما يسبك خيدلو سلازي حقنيا فقري زتمسرت زمد الناس يدلي كنحلفلهم اندحر كوينا تامنت ان قصلت كتكيد اندحر كوينا لدكناون كومو اينت كو كحلف زلو بقى كمتناي قدم زلمدنايا ابوتاتنا يمصو ينفلطو ماينه زاربو يعاتو دراري قربلو يبلقو ميونيرو غلمل دبحال منم ريليشنشيب ديلسي كومو ايكونن كون نحنا امنت كنسغرينا ندل زلنا سلازي اتي ريليشنشيب سي وساني تمسمر سي كزرغحلو اتي امنت كاتو كتكل متانسي بدنب ستحبرت كله الله نجز أرسي وقسي كم زيز بلا نسابسي هلو دهون نبعاتو الذكرو زنهب سغيلو دا يكونن هلم كبلنا دخل كم زي عينة ريليشنشيبسي يدلي مالتو سالساي استجزي كيدي سالساي دما امنت نابتي زقصل ولدو كسغر متان كلت نغرات يدلي ابزي ازبلو نغر አለ አባሃ ዘሎ ይብሎ ልግም ዘይብላ ቀድም
ኣብ ኣባይካ ለቂስ ዝነበረ ዳሕራይ ድማ ኣብ ኣዴኻ ውንቄ ዝሓደረት እምነት እና ሰከርኩ ክልተ ቃላት ኣለዋ ኣብዚኣ ግዜ ይብልናን ግን ክንክፍ ጥራይ ከብለልኩም ክልተ ኣገደስቲ ቃላት ኣብዚኣ ንረክብ ተሓንቲ ዝሓደረት ትብል እታ ዝሓደረት ትብል ኣብቲ በኹሪ ትርጉማ ኤኖካኦ ዝብል ቃል ግሪክ እዩ ኣብኡ ገዛ ሰሪሓላ ማለት እታ እምነት ሲ ኣብ ኣባይካን ኣብ ኣዴኻን ዝሓደረት ኣብኡ እያ ትነብር ነይራ ትርአ ነይራ ኣባኻ እውን ከም ዘላ ሕጂ ተረዲእ ኣለኹ ይብሎ ግን ኣብኡ ንምፃእ መጀመርያ እዞም ዝጥቀሱ ዘለው ኣባዩን ኣዲኡን ሲ ሰንበት ሰንበት ጥራይ ኣይኮኑን ናይ እምነት ሰባት እታ እምነት ኣባእታቶም ሲ ዝሓደረት ፐርማነንት ሬዚደንት ዝረኸበት እምነት እያ ነይራ ናብ ደቅና ክነሕልፎ እንድሕር ኮይና ይርኡና እዮም ኣብ ኩሉ ሰንበት ዝኾነ ጥራይ ኣይኮነን ኣብ ኩሉ ሲ እታ እምነት ኣብ ሂወትና ዝሓደረት ምዃና ሲ ክነረጋግፅ ይግባአና እታ ካልአይቲ ድማ ልግሚ ዘይብላ እጅታ ልግሚ እትብል ቃል ደገን ንሳውን ናብቲ በኹራ ክመልሰኩም ኣናፓክሪቶስ ዝብል ቃል እዩ ኣናፓክሪቶስ ካብ ክልተ ቃላት ኮንስትራክትድ ዝኾነ ኣና ማለት ብዘይ ማለት እዩ ፓራክሪቶስ ግን ንፈልጣ ኢና ብኻልእ እጅቲ ምንጪ ናይዛ ፓክሪቶስ ትብል ቃል ድማ ሂፖክራሲ ካብ ትብል ሂፖክራሲ ንፈልጣ ኢና ምሽ ብዘይ ልግሚ ክብሎ ከሎ ብዘይ ሂፖክራሲ ሂፖክራሲ ማለት ድማ ቲያትረኛ ማስክ ድገበረ ሓደ ሰብ ፈፂሙ ምስትናቱ ባህሪ ዘይከይድ ምስትሪል ባህሪዩ ሲ ተዋስኦ ወይ ሙቪ ይወሃቦ እሞ ይዋስኦ ሓደ ጨካን ዓይነት ኮይኑ ተሰሪሑስ ዋላ ደጋ ክትሪኦ ከለኻ እሱ እኮ መስለካ ግን እሱ ኣብታ ሙቪ እቲኣ ዝገበራ ማስክ ስለዚ ሂፖክራሲ ማለት ንሱ እዩ ስለዚ ብዘይ ልግሚ ዝኾነ እምነት ክብሎ ከሎ ሲ ብሓቂ ዝኾነት እምነት ሰንበት ሰንበት ጥራይ ደይኮነት ኩሉ ግዜ እትረአ እምነት ኣብ ኩሉ ግዜ ዘላ እምነት እዚኣ ኣብ ኣባይካ ነይራ ኣብ ኣዴኻ ነይራ ኣባኻ እውን ሕጂ ይርኢ ኣለኹ ሕጂ ክትሓልፍ ተኮይና እምነት ሲ እዚኣ ክትህልወና ይግባእ ብፍላይ ድማ ንኣይ ዝመስለኒ ኣብዚኣ ቁርብ ክብለኩም ሞ ናብታ ራብዒቲ ከይደ ክውድእ ዝደሊ ደቅና ኣብ ክልተ ባህሊ እዮም ዝነብሩ ካናድያን ካልቸር ኣለዎም ገና ድማ ዝሓዝናዮ ናይ ኤሪትሪያን ናይ ኢትዮጵያን በልዎ ናይ ሓበሻ ካልቸር ድማ ኣሎና ሕጂ ከምዚ መንፈዓት ወይ ፅድቅን ሓጥኣት እንዳይኮነስ ዝኾነ ካልቸር ዝኾነ ነገር ሲ የልምደካ ኣብ ዝኾነ ካልቸር ዝኾነ ነገር ቅቡል እዩ ኣብቲ ካልእ ድማ ደሰም ብደካ ክኸውን ይኽእል ፍፁም ክጣረስ እውን ይኽእል እዩ ስለዚ ሕጂ ክንጥንቅቆ ድግባአና ነገር ሲ ኣሎ ትማሊ ዝኾኑ ኣሕዋት ነእልል ነርና ሓደ ከዘይተጋዲ ኣብ ኤርትራ ቴሌቪዥን ዝተረኣየ መስለኒ ወይ ገለ መቸም ብቲቪ ገነገረ ንድሪኦም ኤግዛምፕል ክትበለኩም እዩ ሓንቲ ኣደስ ወይ ድማ ኣደ ድያ ተዕብያ ድያ ኤንወይ ርግፀኛ ይኮንኩን ኤንወይ እታ ጓል ጥኢቲ ኣይኮነት ቁርብ ዚ ዝሓማ ነገር ኣለዋ ፈንክሽናል ሲ ናይ ኣእምሮስ ፐርፌክት ኣይኮነ ሕጂ ሳ እንዳኣረገት ሳ እንድያ ተዓልያ ነይራ ኣብ መወዳእታ ኣነ ምስ ከድኩስ መን እዩ ከዓልያ ኢላስ ሰብኣይ ደልያስ ንክወልደላ ጥራይ ነታ ተሓመመት ኣምፅያስ ከም ዝውለድ ጌራ ተቆልኣት ቆልኡ ተወሊዱ ምንም ሰብኣይ ኣይኮነን ንክውለድ ሕጂ እዚ ከም መንፈዓት እዩ ኣብቲ ቲቪ ወይ ገለ ቀሪቡ ኣብቲ ናትና ካልቸር ቅቡል እዩ ዌልፌር ሲስተም እያ እኮ ትዝርግሓላ ዘላ ብካልእ ዘረባ ኣብ ካልእ ካልቸር ኣብዚ መፂኻ ድማ ሲ ሾኪንግ እዩ ምሽ ኣቢዩዝ ክትብሎ ትኽእል ብዙሕ ክኸውን ይኽእል ነጥበይ እሱ ኣይኮነን ብዛዕባኡ ክንከራኸር ገለ ኣይኮነ እንታይ ክብለኩም ዶ ንደቅና ገሊኡ ንገብሮ ሲ ሾክ ክገብሮም ከም ዝኽእል ሲ ከዘክረኩም ጥራይ ዶ ንሕና ዝኣበናሉ ካልቸር ናይ ኢስት ካልቸር ጊልቲ ክስታይ ዝመልኦ ኩሉ ንገብሮ ዘበለ ኩሉ ነገር ሲ ብናይ ሰብ እዩ ዝረአ ገለ ነገር ክትገብር ሰብ ከንታይ ይብለካ ካብቲ ክጅምሮ ከለኻስ ካብ ሰብ ኢኻ ትጅምሮ ንስኻ ደስ ኢሉካ ድዩ ኣይኮነን ፅቡቕ ድዩ ፅቡቕ ኣይኮነን እታ ፕሬዘንት ክትገብራ ከለኻ ገዛእ ርስኻ ሲ ንኻልኦት ኣክሰፕተብል ዝኾነ ነቲ ማሕበረሰብ ሲ ኣክሰፕተብል ዝኾነ ኣብዚ ዌስተርን ዓለም ድማ ከምኡ ዝበሃል ነገር የለን
very individual دخونه society دس تيلوكاس تجبره ولا طرح نفسه مخات دس تيلاتو سي كخيد خير سب انتي بلنسي قدما يمصون دقنا فتينا صلينا بزيهم زهنطو زلو very individual سب يبلنا يكونن دس تيلاتو دس دبلو ነገር ጽቡቅ ዝብሎ ንኡ ዝአመነሉ ነገር ኮንቪክትድ ሆነሉ ነገር መዃንን መንባርን እዮም ዝመሃሩ አስተቢልኩም ተኾይኑ ፖለቲካ ይኮነን መቼም አብ ካናዳ ሲ ከመገሪያ ካልቸራት እቅብ ተይልኩም እኔ ንደቅና ገናና አሽቱ ኮይኖም ምስሓብና እዮም በታናይ ካናዳ ድዘልዋ ካልቸር ቦኤም ዝቀርጹ ዝኾነ ኮ ካለ ኢሚግራንት ገለኳ መምህር ገላይ ትረኽቦን ይኸ ክጠፍያታ ካልቸር ገለበሎም ሳት ዕቀብያት ኣብቲ መጀመርያ ዝምህርዎም ዘበሉ ሁላቶም ሲንሳቶም እዮም እጂ ታይክብል ደሊ ንሕና ክልተ ክንከውን ከለና ኣብ ገዛ ካልእ ሰብ ምስ መፀ ካልእ ኣብ ቤተ ክርስቲያን ካልእ ኣብቲ ውሽጢ ክሪኡና ከለው ካልእ ክኸውን ከሎ ኮንፊውዥን እዩ እጅቲ ከም ዝብለና ብዝውን እቲ ልግም ዘይብሉ እምነት ማለት ሂፖክራሲ ዘይብሉ ማስክ ዘይብላ ከም ዘላታ ተደኺምና ይቅሬታ ድሕት ተኾይኑ እዚ ኣኳይ ትግባእንያ ግን ከም ዝገረ ምባልያ ተሸና እምበር ኮንፊውዝ ኢና ንገብሮ ክትሓልፍ እንድሕር ኮይና ኣብ ኩሉ ግዜስ ሓደ ዓይነት ሰብ ምስተረአየ ምስ መፀ ገለ ዓይነት ገለ ኮይናስ ኣብ በይንና ምስኮና ድማ ገለ ደይኮነስ كل جزء حدا ندحر فينا نأيوم بسؤبوا نأيوم تختلوا كبرنا أملاخنا يكون ناي مودات رابعي أموداتها أمنت باتي نحلف ودما قبلوا والله تحزوا والله انتهي بالمسلوككم هابسي باولوس أبغى دما كم زلاس تردي إيه الله عميات قرر تجي باولوس إذا لقم زي بالله أمنت ኣብ ጢሞቴዎስን ሪእዋ እንታይ ኢልዎ መስሎ ከም ዘላስ ተረድኤ ኣሎ ኤቪደንት ትረአ ኣብ ጢሞቴዎስ ርግፀኛ ክንከውን ዝግባአና ደቅና ደቂ ኣመንቲ እዮም ግን ደቂ ኣመንቲ ጥራይ ደይኮነስ ኣመንቲ ክኾኑ መታን ኢና ክንጋደል ዝግባእ ኢንካውንተር ክገብርዎ ንጎይታ ብገዛእ ርእሶም ክረኽብዎ መታን ጸሎትና ንገብሮ ዘበለ ኩሉ ምክንያቱ ኩሉ ክለምድዎ ኣብ ቸርች ዝኣበዩ ኣብ ኣመንቲ ቤተሰብ ዝኣበዩ ኩሉ ናይ ስርዓትን ሃይማኖትን ዝፈልጡ ግን ህይወት ዘይብሎም ብገዛእ ርእሶም ንጎይታ ደይፈልጥዎ ንጎይታ ዘይስእብዎ ከይኮኑ መታንሲ እዚኣ ርግፀኛ ክንከውን ይግባእ ንጢሞቴዎስ ጳውሎስ መስኪሩሉ እዛ እምነት እዚኣ ኣባኻ ከም ዘላ ተረድየ ኣለኹ እጂ ናይ ሎዊስ ናይ ኣዴኻ ጥራይ ኣይኮነን ናትካውን ኮይና ናቶም ዶ ትኹን ኣረ ናቶም ትኹን ደቂ ኣመንቲ ደይኮነስ ኣመንቲ ኾኑ መታን ሎም ማልቲ ገለ ደቅና ከጠመቁ የምሽ እግዚአብሔር ይመስገን ምናልባት ኣታ ወዲ ውስጡ እኳ ተጠሚቁ ማ ተጠመቅ ገለ ኸይንብሉ ኖ ባዕሉ ካብ ገዛእ ርእሱ ይምፃእ ወድኻ ይተጠመቐን ጓልያ ይተጠመቐትን ከይበሃል መታንሲ ደፋፊእና ይኮንና እና ንመሃሮም نرئيهم نتسأليهم جن كابوشت تمسح كاب جزء رسوم تنقل كم زي ناي كم زبال كوخ ماينات نسب إلنا ننبرو نجار السوء أي واتس عن ناريو تكالتشرون أبزي أي فقدال ناريو خلا أيناتيو سلازي ندهكنا أبزي كون كونفيشنسي كينا أتوام بجزء رسوم كاب لبوم كاب وشتهم كتمتسمة هانسي الساعة كنت سألي كنت قادل دقبعنا لومي تمقو خلو زي أم كود قبرو دلو تمكت هذا نجارازي كأتو بالكبومو بزي أخذ زمين سب بنسها بأمنت ناب أملاك كملش كله بوشتي دقبره نتا بوشتي الساونا بوشتي بلبي قد ما تا بوشتي تتقبرت تفتصمت نجرسي ناب دقه نقحدلو حدا نجر تمكت بتمكت نتي امنتنا نتي من السهنا نتي انا ناي قويتا اي مبال ناسي
ኣብ ኣደባባያት እንታይ ነገብረለና መስለኩም ንገልጾለና ነዚዩ ጥምቀት ብውልቂ ኣብ ገዛ ንበይኑ ገለ ክኸውን ኣይግብኦን ጥምቀት ናይ ኣደባባይ ጥምቀት እምነት ዝእወጀሉ ጥምቀት በታ ኣብ ውሽጥኻ ዝኣመንካያ ዝተረዳእካያሲ ኩሉ ሰብ ይፍለጥ እትብለሉ ድማ ይፈልጥ ይገርመኩም ይፈልጥ ሓደ ወዲ ሓደ ግዜ ኣብ ዝተጠሚቁ ታሪያ ኣብ ጨጉር ቅምቀመሉ እንዳባርቤሪ ምስከድኩ ሲዕሩክ ተረኺቦም አንተ አጥሒልኩም ይሎም እጂ ኣብዚ ዝተጠመቀስ ኣብ ትደገ ተሰሚዑ እጂ መዝሙር ፈትዩ ዲዩ መጽኡ ወይ ገለዲዩ ገለስ ኣይፍለጥን ነይሩምሽ ክጥመቅ ከሎ ግን ሲሪየስነሱ ይገልጽ ኖ ኣነ ሕጂ በሐቂ ንኢየሱስ ክስእቦ ወሲነ እዩ ዝብል ዘሎ ንዓለም ኩሉ እዩ ዝነግር ዘሎ ደቅና ድማ ከምኡ ባዕላቶም ናብ ዝብልሉ ደረጃ ኢና ክነምጽኦም ዝግባአና እምበር ወዲ ክርስቶስ ተጠሚቁ እንዲሁ ክርስቶስ ተጠሚቃ እንዲያ ንኣምበር ገለየልና ክንደፋፈው ማ ይግባአና ክንምህሮም ካብ ልቦም ድማ ባዕላቶም ሲ ከመንጭዋ እዩ ዘለዎም ክብርና ኣምላኽና ይኹን ስለዚህ ኣርባዕተ ነገራት ኢለ ዛዝመልኩም እምነት ናብ ዝቅጽል ወለዶ ክትሓልፍ መታንሲ ብርኪ ምክፋል ይደሊ ጸሎት ይደሊ እምነት ናብ ትቅጽል ወለዶ ክትሓልፍ መታን ባቂ በፍቅር ዝተመርኮሰ ሕብረትን ዝምድናን ምፍጣርሲ ይደሊ እምነት ናብቲ ዝቅጽል ወለዶ ክትሓልፍ መታንሲ ልግም ዘይብሉ እምነት ክትከውን ዝግባ ሂፖክራሲ ዘይብሉ ኣብ ኩሉ እዋን ኣብ ኩሉ ግዜ ኤቪደንት ደኾነ ትርአ ነገር ኣብ ህይወትና ቲ ክርስትናናስ ክንነብሮ በቃ በሐቂ ይወድ ቆዲቅና ክንተስተሲና ኢልና በሐቂ እጂ ልግም ዘይብሉ ናምላኽ ኣቦታተይ ድማ ብቅንዕና ብንጹህ ህሊና የምልኾለኹ ገለ ክብል ከሎ ፐርፌክሽን ኣይኮነን ዛረብ ዘሎ ግን ኢንተግሪቲ ፐርፌክሽን ሙሉእ ንሙሉእ በቃ ፍጹም ክትከውን ኣይኮነን ግን ክትወድቅ ከለኻ ወዲቕ ምባል እሱዩ ንጹህ ህሊና ዝበሃል ስለዚህ በዚ መንገዲ እንዳነበርና ኢና ናብቲ ዝቅጽል ወለዶ ክነሕልፎ ድግባእ እምነት ድማ ብደም ስለዘይሓልፍ ኣብ ቤትና ስለዝተወልዱስ ኣመንቲ ስለዘይኮኑ you have to make sure ኩሉ ግዜ ሲ ብገዛእ ርሶም ክውስኑ መታን ብገዛእ ርሶም ካብ ልቦም ብዘንቀለ መንገዲ ሲ ክውስኑ መታን ሲ ቼክ ክንገብሮም ክንጽልየሎም ይግባእ አምላኽ ይመስገን ክብርና አምላኽና ይሁን ኢየሱስ ጎይታ አረ ኢየሱስ ጎይታ ወዲ ኣለኹ እግዚአብሔር ይመስገን ሎማ አትደስ ዘብል ማልቱ ያነ ካብተን ድፈትወን ሰናብት ሓንትሲ እዚኣ እግዚአብሔር ይመስገን እዚ ክንርኢ እምነትና ቀጸለ ከም ዝኸይድ ዘሎ ክንርኢ ዝገበረና አምላኽ አንተ ያመስግንና ይወና እስኪ ደግምና ንጎይታ ክብርና ሀቦ ኢየሱስ ክርስቶስ ጎይታ እዩ ክብርና አምላኽና ይሁን ኢየሱስ ጎይታ እዩ ዝማሃሩኩሞም ድማ በዓል ፓስተር በረኸት ከምኡን ድማ ንመናእስያት ደገልግሉ ሓውና እሰይ ነዞም መናእስያት ድማ ሕጂ ብፍሉይ ድማ ብዛዕባ ጥምቀት ዲሳይፕልሺፕ ድማሃረቶም ደገልገለቶም ሓፍትና ፌበን ኩላትኩም መማህራን አምላኽ ይባርኩም እስኪ ሓንሳ ደግምና እግዚአብሔር ይባረክ ክብርና ሐቦ ክብርና አምላኽና ይሁን ኢየሱስ ክርስቶስ ጎይታ እዩ በአርስና አድነናብልና ክንጽልይና እግዚአብሔር ይመስገን ወጌርና መስግና ናብቲ ስነ ስርዓት ክንሐልፍና ፓስተር በረኸት ክቡይ ወጌሩ አመስግኑ ናብቲ ዝቅጽል ክንሐልፍና ቅዱስ እግዚአብሔር ዘላለማዊ አምላኽና በጎይታ ኢየሱስ ስም ነመስግነካሉና ስለቲ አማእኸልና ዘሎ ጉኑን ምሕረትካ ነመስግናሉና ጎይታ በዚ መዓልቲ ዝውን ባእኻ አሚኖም ሰባት ናባኻ መጽኦም ኣባኻ ተተኺሎም ጎይታ ኢን አምላኽን ነሆ ትንስኻ በኣፍካ ዝኣዘዝካዮ ኣብ ህይወቶም ክምከሩ ብስርዓት ስለዝኾነና ጎይታ ነመስግነካሉና ስለዚ ማለካና ቃልካ እውን ንባርኸካሉና ኣብዞም መጻእ ወለዶታትና ጎይታ ኣብኦም ብዝበለጸ ክንደፍእ ክንዓይ ጎይታ ዝግባእና ዘበለ ኩሉ ሓላፍነታትና ክንዋጽእ ጎይታ ብኩሉ ማሕበርካ ክትዕጠቕ ጎይታ ንጸልይ ኣለና ስለ ኩሉ ነገር ነመስግነካሉና ስለ ዘለና ስርዓት ንባርኸካሉና ብመንፈስካ ኩሉ ክትሓልፎ ንጸልይ ብነገር ኩሉ ከዓ ንስኻ በይንኻ ጥራይ ክትከብር ንጸልይ ክብሪ ኩሉ ንዓኻ ይኹን ብሽም ኢየሱስ አሜን እስኪ ድሙቕ ዕልልታ ድሙቕ ጣቕዒት ነዚ ጎይታ እዚ ሃሌሉያ ክብሪ ንኣምላኽ ይኹን እግዚአብሔር ኣብ ፀጽባሕ ናብታ ማሕበር ዝድሕኑ ዝነበሩ ነፍሳት ድማ ይውስኽ ነበረ ይብልሞ እዚ ድማ እግዚአብሔር ዝድሕኑ ነፍሳት ማእኸልና ስለ ዝገበረ ከምኡውን ኣባና ማእኸልና ተወሊዶም ዓብዮም ጎቢዞም ድማ ሕጂ ልዕሊ 13 ዓመት ኮይኖም ንጎይታ ኢየሱስ ክርስቶስ ከም ናይ ግሊ መድሓኒኦም ተረዲእዎም ተቐቢሎም ተማሂሮም ድማ ሕጂ እንደገና ክጥመቑ መብቅዖም ድማ ደስ ይብለና ክብርና ኣምላኽ ይኹን ብነገር ኩሉ ክብሪ ንጎይታ ይኹን
جينا نابتي سرعة تمتات كنا حل فينا مزمران نا مونغو مزمور الناس نخمنا نتي سرعة تمتات كنا قبرينا سلازي እግዚአብሔር ይመስገን عدالة تسكجي مريم مالتي عبلن نابزخت متص بفور بيتا حتى بيتا بار عبدل برهانا حقوس بقويتا بيسوس كريستوس امين كاريخا برقت امين بقويتا يسوس كريستوس كنا يجيب لنا مدحني من زي طاقعي تقباي هاليلويا عبدل بقويتا يسوس كريستوس كنا يجيب لنا مدحني هاي الكاس اللي استقبلك ايو نحنا دما بسم أبون بسم ودن بسم منفس قدسنا حدا أملاخ نتأمق كالنا كبر كفنسن كاسكن خبرقا نفس كتوس عابي واتي بنويق أمن بابروي بنويقا نهوم أبراهام بقويتا بيسوس كريستوس أمين كاريخا هو بمولو لبي يسوس هاليلويا عونا نهم بقويتا بيسوس كريستوس لزعمنك نحنا دما بشم أبون بشم ودن بشم منفس قدسنا حدا أملاخ نتأمقك لنا مسكانا يكونون تدقمتها تقفتلن دما كبر سمود مسكانا يكونون تدقمتها تقفتلن دما كبر سمود زبيب يوحنس بقويتا بيسوس كريستوس امين كدخي هو بمول لبي امين زبيب يوحنس بقويتا بيسوس كريستوس لزعمنكي احنا خا بسم ابون ودن منفس قدس حد املاح نتأمق كلنا حبن تدرس بقويتا بيسوس سمع من كاريخا وبمن اللبين ويزايد كرسة أمينية
ሃሌሉያ አበን ቴድሮስ ንጎይታን ኢየሱስ ክርስቶስ ስለዛ አመንካ ንሕና ከዓ ብሽም አቦን ብሽም ወድን ብሽም መንፈስ ቅዱስን ነጠመቀካ ኣለና ምስጋና ደስ ደብል ናይ ዝመዓልት እዚ ፍሉይ ዝገብሮ ነገር ተሎካ እንታዩ ሓብትና ኣዜብ ምስ ክልተ ደቂኣ ተጠመቕ ዘላ እዚ ብጣዕሚ የብል ክብርና ኣምላኽ ይኹን ኣስመር ቴድሮስ ንጎይታን ኢየሱስ ክርስቶስ ኣሚንካ ዲኻ ብሙሉ ልበይ ኣሚነ أسمر تدرس نقولتها يسوع كريستوس كم نايقل لما دحين خيرك سلاس تقبل كيان زأمن كيون نحنا قا بشم عبون ودن منفس قدسن هذا أملاك نتم غكالنا هو عتك مسكنك كفيت كليلك تتخا هو عتسك كبار حدش مسكنا وفيتن هواتك مسكنك كفت كالليلك تتخا هواتك كبار حدش مسكانا بطيت كنبت هواتك مسكنك كبرنا ملاغ يكون حجي نابتم ناي يوز سيرفيس دكنا خنحل فينا أبزي ناي يوز سيرفيس حونا السي dedicated ኮይኑ ዘገልግሎም ዝመርሖም ዘሎ ንስዩ ስለዚ ሓውና እሰይድማ ምሳይ ኮይኑ ንዞም ናይ ሰንበት ደካ ናይ ዓርቢ መንስያትና ከገልግል ይስክነ እሰይ ባርኽዎ እግዚአብሔር ይባርካ በሎ በሐቂ ህይወቱ ሂቡ ጊዜ ሂቡ እዩ ዘገልግሎም ዘሎ እግዚአብሔርማ ከምዛ ዓይነት መንሰይ ከምዛ ዓይነት መራሒ ንመንስያትና ስለዝሃበ እዚ ህያብ ኣምላኽ እዩ زي بركة أملاك يسكن قوي تحنسا بتاعت كما خبروا هاليلويا هواتك مسكنك كفيت كالليلك تتخا هواتك سمكا كبار عدش مسكانا بفيت البيت Hannah Simon, do you believe in the name of Jesus? Hannah Samuel, since you believe in the name of Jesus, and we baptize you in the name of the Father, the Son, and the Holy Ghost. Simon, do you believe in the name of Jesus? Yes, I do. Since you believe in the name of Jesus, and we are baptizing you in the name of the Father, the Son, and the Holy Spirit. مسكانا
ዘርሰናይ ገብረ እግዚአብሔር do you believe in the name of Jesus? Yes, I do. Isaac ዘርሰናይ since you believe in the name of Jesus and we are baptizing you in the name of the Father, the Son and the Holy Ghost. ክብሪ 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 ናኻ ሞገስ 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 ናኻ ስብዓት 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 ናኻ ስግደት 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 ናኻ ይግባካዩ ይግባካ ይግባካዩ ይግባካ ይግባካዩ ይግባካ ይግባካዩ ይግባካ ይግባካዩ ይግባካ ይግባካዩ ይግባካ ክብርና አምላኽ ይኹን ደቅና ተወሊዶም ኣብ ካርሲቶም ከለዉ ኢና ንፈልጦም ከምዚሎም ገቢዞም ዓብዮም ድማ ክጥምቑ ክትርኢ ከለኻ እዚ በረኸት ኣምላኽ እዩ እዚ ምሕረት ኣምላኽ እዩ ዴቪድ ሄኖክ do you believe in the name of Jesus? Yes, I do. David, since you believe in the name of Jesus and we are baptizing you in the name of the Father, the Son and the Holy Ghost. ዋቴን ከመስግነካ ደፊት ካለይ ደገ ጽድቅኻ ዋቴ ስንካ ክባር ሓድሽ ምስጋና ባፈይ ክንብር ዋቴ ከመስግነካ ደፊት ካለይ ደገ ጽድቅኻ ዋቴ ስንካ ክባር ሓድሽ ምስጋና ባፈይ ክንብር Louis Tedros, do you believe in the name of Jesus? Yes, I do. Louis, since you believe in the name of Jesus and you are baptizing you in the name of the Father, the Son and the Holy Spirit. ክብሪ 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 ናኻ ሞገስ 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 ናኻ ስብዓት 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 ናኻ ስግደት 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 ናኻ ክብሪ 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 ናኻ ሞገስ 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 ናኻ ስብዓት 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 ናኻ ስግደት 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 ናኻ ይግባካዩ ይግባካ ይግባካዩ ይግባካ መወዳእታና ሰማርያ ወናይና ተጠመቓ ሰማርያ ኣስመሮም do you believe in the name of Jesus? Yes, I do. Samaria Asmarom, since you believe in the name of Jesus and we are baptizing you in the name of the Father, the Son and the Holy Spirit. عللتا سلوا طبطبا سلوا طغاي سلوا نزبروخ املاخ نزلاينا قصات نقص هاليلويا غباراتك مسكاني خافو حفروا صلاتي تواردوا صلاتي حفروا صلاتي تواردوا صلاتي انت خوينو بيتي انت خوينو بيتي انت خوينو بيتي انت خوينو بيتي صحاكون الدابتي صحاكون الدابتي
ናተይ ዓወት ናተይ ናይ ቤተይ ዓወት ናተይ ናተይ ዓወት ናተይ ናይ ቤተይ ዓወት ናተይ ናተይ ዓወት ናተይ ናይ ቤተይ ዓወት ኮነና ቤተይ ዓወት ኮነና ቤተይ ዓወት ኮነና ቤተይ ዓወት ኮነና ክብሪ ኣተወ ቤተይ ክብሪ ኣተወ ቤተይ ክብሪ ኣተወ ቤተይ ክብሪ ኣተወ ቤተይ ዓወት ናተይ ናተይ ዓወት ናተይ ናይ ቤተይ ዓወት ናተይ ናተይ ዓወት ናተይ ናይ ቤተይ እልልታ ኮይኑ ቤተይ እልልታ ኮይኑ ቤተይ እልልታ ኮይኑ ቤተይ እልልታ ኮይኑ ቤተይ ዓወት ኮነና ቤተይ ዓወት ኮነና ቤተይ ዓወት ኮነና ቤተይ ዓወት ኮነና ቤተይ ብግብርታትካ እህኩስካኒ ካሞ ብተግባራትካ እህኩስካኒ ካሞ ብግብርታትካ እህኩስካኒ ካሞ ብተግባራትካ እህኩስካኒ ካሞ ሃሌሉያ እስኪ ለመወዳታ ድሙቅ ለሆነ ጭብጨባ እልልታ ለዚህ ጎይታ እዚ ግቦይ ሃሌሉያ ክብረ ሁሉና አምላክና ይሁን ኢየሱስ ክርስቶስ ጎይታ ቅድመ እዚ ጉባኤ ዝምልጻውና ምናልባት ኣብ ማእኸልና ነዚ ጎይታ ክስእቦ ኣነውን ሎሚ በዛ መዓልቲ እዚኣ ክውስን ብንስሓ ክመፅእ ደልየ ንጎይታ ቅበሎ ደልየ ዝብል ሰብ እንተሎ ንኣኻትኩም እድል ከይሃብና እዚ ጉባኤ ከይና ኣጹመታ ካልኦት ይእንትና እምነት ኣቢልና ነመስግን እግዚአብሔር ይባረክ ከምዚ ዓይነት ሰባት እንተለኹም የዳውኩም ንምልክት አርዩኒ በጸሎት ክንድግፈኩም ህሉዶ ሃሌሉያ እግዚአብሔር ይመስገን ባርክን ወድኢና ሎም ማልቲ ዞም ተጠመቁ ሰማያት አብልዕልዮም ይከፈት ኃይሊ በኢየሱስ ክርስቶስ ስም ይውረደሎም ካብት ቅድም ሕጅ ተለማሚ ደሞ ዘይፈልጦ አይነት ክብሪ ዘይፈልጦ አይነት ህልውና በኢየሱስ ክርስቶስ ስም ይምጻአሎም ክብር ሁሉና አምላክና ይሁን ናውና እሰይ ክቦየሞ ሎም ማልቲ ንሱ አመስግኑ ቦ ክንዛዝሚና እግዚአብሔር ይመስገን እሰይ would you pray for us Heavenly Father, we just thank you so much for this day of praise that we've had, Lord God, and for the souls that were added to your kingdom. Father God, we ask that, Lord God, your presence and your Holy Spirit continues to remain on us, Father God, guiding us through the hard and tough time, Lord God. And this is the beginning of their journey. So, Father God, I thank you that you will not abandon them, but you will walk them through every wilderness moment, Father God, and that you will be with them until the very end, Lord God. And I pray that they hold on to that hope in Jesus' mighty name. And I bless your congregation here today, Father God, in your mighty name. Amen. Amen. Salam kido እግዚአብሔር ይመስገን